ኦኬ፣ ተወሳኺ ኣለኩም ድዩ? ተወሳኺ ዘለዎ ሰብ ኣሎ? ተወሳኺ ዘለዎ ሰብ ኣሎ ድዩ? ኦኬ፣ ሕራይ በል። ኣብ ሕቶ ክንከይድ ማለት እዩ። ሕራይ። ኦኬ፣ ካብ መን ሰኒፈ ኣለኻ ዶ? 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 ሕራይ፣ ኦኬ፣ የለኻን ማለት እዩ እሞ ከውርደካ ማለት እዩ። እንድሕር ደይትሓቱ ኮይንኩም ሪጋ ኣይትሓዙ። ኢድካ ሓፍ ኣብል ኣብሾ፣ ኢድካ ሓፍ ኣብል። ኦኬ፣ ኣቡ ሃኒ ኣለኻ ዶ? ኣባ ሃኒ። ናባይ ድያ በፂሓ? ኣለኹ ዲኻ መትና? ኣለኹ ስማዕ? እወ፣ ኣለኻ፣ ኣለኻ። ኦኬ፣ ፅቡቅ። ኖ፣ ኣነስ ሕጂ እየ ድሕር ኢለ ኣትየ ብዙሕ ኣይሰማዕኩን እኳ ናይ ሎም ምሸት እሞ፣ ዝፍቀድ እንድሕር ኮይኑ ግን ኣነ ኣብ ናይ ዝሓለፈ ሰሙን ዘቕረቦ መን ስሙ እዚ ሰንጋል ሓውና ብድሕሩ ኣብ ኮመንት ዝወሃብ ዝነበረስ ቁሩብ ኣነ ድየ ብጌጋ ተረዲኤስ ወይስ እቶም ኮሜንት ዝህቡ እዮም? ኣብኣ ክሓትት ይፍቀድ እንድሕር ኮይኑ ምልክት ሃብኒ ሓትነት። ኣብቲ ኮሜንትስ እንድዒ ተባሊቑኒ ኣብቲ ኮመንት። ፍቓደኛታት ኮይኖም ንሳቶም ፍቓደኛታት ኮይኖም ኣርእስቲ ሒዞም መፂኦም ስለ ዘለዉ ምናልባት ካብቲ ርእስቲ ዳርጋ ብዙሕ ካብቲ ርእስቲ ከማን ዝወፅእ ኣይኮነን ብዙሕ። የስ ይብለካ ኣሎ። ኦኬ፣ ሰንጋል ኦኬ ይብለካ ኣሎ። ኦኬ፣ ኦኬ፣ ሕራይ። እወ፣ ሕጂ እንታይ እዩ፣ ቅዋም ከሎስ እንታይ ዳሕረዋይ ሓድሽ ቅዋም ኣድልዩ ዝብል ኮሜንት ይህቡ ነይሮም ኣብዚ ገለ ሰባት። ንኣይ ከም ተረድኣኒ እንድሕር ኮይኑ፣ እዚ መዓል ሰንጋል ኣቕሪቡ ዘለዉ ሲ ናብ ቅዋም ዘብፅሕ ዲስ ወይስ ቅዋም እዩ? ንኣይ ከም ተሰምዓኒ ናብቲ ቅዋም ዘብፅሕ ኮይኑ እዩ ተሰሚዑኒ። ኣብዚ ግን ኣብቲ ኮመንት ዝህብዎ ዝነበሩ ቅዋም ከሎ ንምንታይ ካልእ ቅዋም ይፀሓፍ? ከም ቅዋም ገይሮም ወሲዶም ኣብዚ ይዛረቡ ሰሚዐ እሞ ኣነ እዚ ብጌጋ ተረዲኤዮ ዘለኹስ ወላ ንሳቶም እዮም? እዚኣ እያ እታ ናተይ ክትበርሃለይ ደልየ ዘለኹ። ምክንያቱ ኣፍልጦ ዘለዎም ሰባት ንብሎም እዮም፣ ርኢናዮ ኢና ወላ እቲ ፅሑፍ ገለ እንዳበሉ እዮም ይዛረቡ ነይሮም። ሕጂ እዚስ ከም ቅዋም ድዩ ኣምፂኹሞ ዘለኹምስ ወይስ ናብቲ ቅዋም መብፅሒ ንመቃለሲ ናብኡ መብፅሒ ዝኸውን ዶ ኣይኮነን እዩ? ንኣይ ከምኡ ኮይኑ ስለ ዝተሰምዓኒ። የቐንየለይ። ማይክ ፍሪ። ጽብቕቲ እያ፣ ክትበርህ ኢልካ ስለ ዝሓተትካያ ኣገዳሲት እያ። ንዝመጽእ ዘሎ ቀዳም ብዛዕባኣ ዝምልከት ክንቀርብ ስለ ዝኾንና ኣብዚ ሽዑ ዝያዳ ዝርዝሩ ክንገልጾ ኢና። ነቲ ዝበልካዮ ግን እታ ቅዋም ናይ 97 እቲ መሰጋገሪ መድረኽ ተባሂሉ ዝነበረ ሽዑ ካብ 94 ክሳዕ 98 ምስ ተወደአ ናብ ቅዋማዊ ስርዓት ተእቱ እያ ነይራ። ስለዚ ንሳ ኣይተተግበረትን። ሕጂ ዘለናዮ ኩነታት ከዓኒ ናይ ግድን መሰጋገሪ እዋን ይሓትት። ስለዚ ንሕና ነታ መሰጋገሪት እዋን ኢና ንዛረብ ዘለና እምበር ናብታ ቅዋማዊ መንግስቲ ተእቱ ቅዋም ኣይኮነትን። ስለዚ ነዚኣ እዛ ናይ ሕጂ ንብላ ዘለና እንታይ እያ? ነቲ መሰጋገሪ እዋንሲ፣ ዋላ እቲ መሰጋገሪ እዋንሲ ብግዝኣተ ሕጊ ሕጊ ክገዝኦ ክኽእል ኣለዎ። ምክንያቱ እታ ዝሓለፈት፣ ካብቲ ዝሓለፈ ጌጋና እንዲና ንምሃር ዘለና። ዝሓለፈ ጌጋና ሲ ስለምንታይ እዞም ጠላማት ንብሎም ዘለና ክቆፃፀርዎ ክኢሎም ነቲ መስርሕ? ምክንያቱ ልዕልና ሕጊ ኣይነበረን። ሰብን ውድብን ከም ዝመርሖ ጌርናዮ ነቲ መሰጋገሪ እዋን ጨውዮሞ ከዓ ንብል ኣለና። ስለዚ ሕጂ ከዓ ካልእ መሰጋገሪ መድረክ ከድልየና እዩ እንተ ደኣ ኢልና፣ እዚ ካልኣይ መሰጋገሪ መድረክ ኣብ ሰብን ውድብን ዝመርሖ ሕጊ ይግዝኣዮ። ደሓር ብድሕሪኡ እቲ ህዝቢ ኣብ ዝተረጋግአ ኩነታት ቅዋሙ ከም ብሓድሽ ይፍትሽ። ነታ ዝነበረት ቅዋም ከመሓይሻ ድዩ ክቕይራ ድዩ ናይ ህዝቢ መሰል ይኸውን። ነታ መሰጋገሪት እዋን ዝኸውን ግን ናይ ሓባር መረዳድኢ ነጥብታት ኢና ኣቐሚጥና። ስለዚ እታ መሰጋገሪት እዋን ንሳ እውን ብሕጊ ክትቅየድ ኣለዋ። ሕግን ስርዓትን ክህልዋ ክኽእል ኣለዎ። ኩሉ ኣብ ትሕቲ ሕጊ ተገዚኡ ክኸይድ ኣለዎ። ስለዚ ነዚኣ ሕጊ ኢና ኣውፂናላ። ነዚኣ እውን ግን ቅዋም ኣይበልናያን፣ ኢንትሪም ኮንስቲቱሽን ናብቲ ቅዋም ቀንዲ ተእትወና ናይ መሰጋገሪት ቅዋም እያ እዚኣ። ብኸምኡ ጌርካ ተረዳእያ። ዝያዳ ሓበሬታታት ዝርዝር ግን ንዝመፅእ ዘሎ ቀዳም ክቐርብ ስለ ዝኾነ ንሽዑ ክገድፎ እየ። ንሕጂ እዚኣ ጥራሕ መረድእ ገይረ ክዓፅዋ። የቐኒየለይ። የቐኒየልና ሰንጋል ክቡር ሓውና። ኦኬ፣ ኑሕ ኣለኻ ዶ? ኑሕ፣ ኑሕ እንድሕር ኣለኻ ማይክ ሓዛ፣ ናባኻ ማይክ ፈኒየልካ ኣለኹ። ኣለኹ፣ ኣለኹ። ያ፣ ስማዕ ኣለኹ ዶ? ያ፣ ስማዕ ኣለኻ። ኦኬ፣ ታንክ ዩ ሓድነትና። ኦኬ፣ ኣነ የቐኒየልና ክብሎም ደሊ ነዚኦም ክቡራት ኣጋይሽ ግዜኦም ወፍዮም ምሳና ክዘራረቡ ብምምፅኦም የቐኒየልና ብል። ንኩሉ ሰብ ከዓ ርሑስ በዓል ፋሲካ ብል ከዓ ነቲኦም ኣመንቲ ክርስትና ማለት እዩ። ኣነ ሕቶይ ኣዶኖ ተሓቲታ እንተኮይና ኢግኖር ግበርዋ፣ ምክንያቱ እንዳኣተኹ እንዳወፃኹ ሰምዕ ስለ ዘለኹ። እንታይ ናተይ ሕቶ ክሓትት ደልየ፣ እዚ ንኣብነሲ ንስኹም ኣለኹም በዚ እዚ ናይ ስኒትና ግሩፕ ኣለኹም፣ ምሁራት ኢኹም። ካልእ ከዓ ኣብዚ ናይ ሎንደን ኮንፈረንስ ዋላ ሚቲን ናይ ሎንደን ከዓ ክልተ መዓልቲ ተኻይዱ ነይሩ ኣብ ዝሓለፈ ትማሊ ድዩ ዋላ ቅድሚ ትማሊ። ከምኡ ከዓ በዚ ናይ ባይቶ ገለ ዝበሃል ከዓ ናይ ስዊድን ገለ ኣሎ ማለት እዩ። ሕጂ ምስዚኦም ሲ እንታይ ምትእስሳር ኣለኩም? ዝኾነ ዝተዘራረብኩሞ ነገር ኣለኩም ድዩ? ወይ ምትእስሳር ተዘይብልኩም እስኪ ብኸመይ ኢኹም ከ ሓቢርኩም ክሰርሑ ከ ዝኾነ ዘውፃኹሞ ውጥን ኣሎ ዶ? እዚኣ እያ ክብል ደልየ። ታንክ ዩ። ተሓቲታ እንተኮይና ኢግኖር ግበርዋ፣ ፀገም ኣይኮነን ከይሰማዕኩዎ እንተኮይኑ። ኦኬ፣ ሕራይ። ብሕፅር ዝበለት ክምልሻ ኣገዳሲት ሕቶ እያ። ንሕና ዘቕረብናዮ መፅናዕቲ ንህዝቢ ነቕርቦ ኣለና። ህዝቢ ሪኡ ገምጊሙ ክውሰኽ ዘለዎ ክጎድል ዘለዎ ከማልኦ ኢልና ናብ ህዝቢ ነቕርቦ ኣለና። ናብ ህዝቢ ጥራሕ ዘይኮነ ከዓኒ ተወሳኺ ክኢላታት ከዓኒ በብጉጅለ እናኾኑ ከም ዝርእይዎን ከም ዘመሓይሽዎን ክንገብር ኢና፣ ከህብትምዎ ክንፍትን ኢና። ብድሕሪኡ ግን ንጁላይ 5ን 6ን ዓቢ ሃገራዊ ኮንፈረንስ ፀዊዕና ኣለና ኣብ ቤይ ኤርያ። ስለዚ ንኩሉ ክፉት እዩ። ኣነ እውን ተወዳዳሪ ሓሳባት፣ ካልኣ ሓሳባት፣ መተካእታ ዝኸውን ሓሳባት ኣለኒ ዝብል ኩሉ ኣብኡ ኣብ ጠረጴዛ ከቕርቦ ይኽእል እዩ። ምሳና ኣይኮነን፣ ንህዝቢ ክፉት እዩ። ህዝቢ ንኩሉና ዘቕረብናዮ ኣማራፂታት ርእዩ ክውስን ዕድል ክወሃቦ እዩ። ስለዚ ዝተፈላለየ ኣካላት እንተ ደኣ ኣሎ ኮይኑ ንህዝብን ንሃገርን ይጠቅም እዩ ዝብል ሽዑ ኩሉ እቲ ወረቃቅቲ ኣብኡ ይቐርብ እሞ ህዝቢ ኣብቲ ኮንፈረንስ ርእዩ ከዓኒ ይሕሸና ንብሎ ከዓኒ መሪፅና ተዛቲና ብናይ ብዙሓት ድምፂ ዝተወሰነ ውሳኔ ከዓ ኩሉና ክንቅበሎ ኣለና ዝብል መረዳእታ ኣለና። ስለዚ በዚኣ ገይረ ክዓፅዋ። ክሳዕ ሽዕኡ ኣብ መንጎ ተራኺብና ዝተፈላለየ ርእይቶታት እንተሎ ርእይቶታትና ኣፅቢብና ክንኣቱ ንኽእል ዶ? እቲ ማዕፆ ክፉት እዩ። ንሕና ብወገንና ምስ ዝኾነ ሰብ፣ ምስ ዝኾነ ውልቀ ሰብ ይኹን ጥርኑፍ ይኹን ኣካል ዘተ ክብር ዝደለየ ፀገም የብልና፣ ማዕፆና ክፉት እዩ። ምስ ኩሎም በዚ ኣጋጣሚ እዚ እውን ዕድመ ንገብረሎም። ኣብ ክንዲ ዝተፈላለየ ወረቐት ሒዝና ኩልና ንቐርብ፣ ክሳዕ ሽዑ ዘሎ ክልተ ወርሒ ግዜ ኣለና። ዝተፈላለየ ርእይቶታት ኣለኒ ዝብል ምሳና ኮፍ ኢሉ፣ ንሕና እዞም ክኢላታት እዚኦም ኣብ ክቢ ጠረጴዛ ኮፍ ኢልና ኢና ነዚ ክንፈትሖ ክኢልና። ስለዚ ምስ ዝኾነ ኣካል ከዓኒ ኣብ ክቢ ጠረጴዛ ኮፍ ይፍታሕ ነገር የለን ኢልና ስለ ንኣምን ምስ ኩሉ ክፉት እዩ። ንኩሉ ከዓ ንዕድም ኣለና በዛ ኣጋጣሚት እዚኣ። ካብኡ ዝተረፈ ግን ነዚ ናትና ዝመስል ከምዚ ንሕና ኣዳሊናዮ ዘለና ብገፊሑ ዝተዳለወ ከም ዘሎ ግን ክሳዕ ሎሚ ሓበሬታ የብለይን። ንዕኡ ዝመሳሰል፣ ንዕኡ ከም መተካእታ ክኸውን ዝኽእል ወይ ክወዳደር ዝኽእል ሓሳባት ዝተፀንዐ ኣሎ እንተ ተባሂሉ ግን ከምዛ ቅድም ክብላ ዝፀናሕኩ እያ። ምክንያቱ እዚ ናይ ዓዲ እንግሊዝ ትማሊ ዝሰማዕኩ እንተኾነ ገና ብድሕሪ ሕጂ ንኸፅንዑ ክወዳደቡ ምዃኖም ጥራሕ እየ ዝፈልጥ። ዝተወደአ ነገር ከም ዘይብሎም፣ ኣብ ዘተ ከም ዝነበሩ፣ ክትዓት ከም ዝነበረ፣ ዝተፈላለየ ርእይቶታት ከም ዝነበረ እየ ዝፈልጥ። ካልእ ከምዚ ናትና ሮድማፕ ዝበሃል ኣሎ። ሓባሪ ዝኾነ ነገራት ዘቐመጡ ኣለዉ። ከምዚ ናትና ድቕቕ ኢሉ ግን እንደገና ኣዳቂቖም ናብ ደቂቕ ኩነታት ኣትዮም መፅናዕቲ ዝገበሩ ከም ዘለዉ ግን ኣይፈልጥን። ናተይ ምፍላጥን ዘይምፍላጥን ግን ኣይኮነን እቲ ቁም ነገር። ኣሎ ዝበሃል ሰነዳት ሓቢርና ክንሰርሕ ግን ክፉት እዩ እቲ ማዕፆ። ስለዚ በዛ ኣጋጣሚ እዚ ከዓኒ ንኩሎም ኣሕዋት ብጾት በዛ ኣጋጣሚ እዚ ዕድመ ንገብረሎም ኣለና። ክረኽቡና ይኽእሉ እዮም። ኣድራሻና eritreansinitstudygroup@gmail.com ኢሎም ይወከሱና። ምስ ዝኾነ ሰብ ኮፍ ኢልና ተዛቲና ፍልልያት እንተ ደኣ ኣሎ ኣጽቢብና ንህዝብን ንሃገርን ዘርብሕ ነገር ክንሰርሕ ኩሉ ግዜ ድልዋት ኢና። የቐንየለይ። ኦኬ፣ የቐንየለይ። ግርማጽዮን ኣለኻ እንድሕር ኮንካ ማይክ ናባኻ ግርማጽዮን። ግርማጽዮን ኣለኻ ዶ? ግርማጽዮን። ኦኬ። ሓንሳብ ጸዊዐ ኣነ ከውርደኩም እዮም ስቕ ኢልኩም ኢድኩም ሓፍ ኣቢልኩም ዘለኹም። ሕራይ፣ ጁጁ ኣለኻ ዶ ጁጁ? መርሓባ፣ መርሓባ፣ እወ ኣለኹ። ያ፣ ስማዕ ዶ ኣሎ? ያ፣ ስማዕ ኣለኹ። የቐንየለይ። ጋሽና እንኳዕ ደሓን መጻኹም። እንድሕር ተሓቲታ ኮይና ምናልባት እቲ ውፅእ እንዳበልኩ እየ ከምዚ ነዋሕ ዓርቂ እዩ ዝብሎ። ስገርዋ። ኣነ ግን እንታይ ክብል ደልየ ሲ፣ እንተዘይተጋግየ ዓንተወይ ትገልፁ ከለኹም ማለት እየ። ንህዝቢ ኤርትራ ዘድልዮ ወይ ከዓ ንኤርትራ ዘድልያስ ንኤርትራ ብቑዕ ዝኾነ ሰብ እዩ ትብል ነይራ በቲ ሓደ ማለት እዩ። ኣብቲ ሓደ ከዓኒ ኣብቲ ኣመራርፃኹም ከዓኒ ሰለስተ ንኣብነት እቲ ቁፅሪ ደሓን ገጊ ኸይደ ሰለስተ ካብ ክርስትና ምእመናን ሰለስተ ከዓ ካብ ምስልምና ጌርናዮ ገለ ዝብል ከ ኣሎ። ሕጂ እዚ ሲ ኣይጋራጮን ዶ? እዚ ክብል ከለኹ እንታይ ማለት እየ? ትሕቲ ሃገራውነት ዝኾነ ኣተሓሳስባን ኣወዳድባን ኣተዓጣጥቓን ቃልሲ ንሓርነት ንኤርትራ እያ እንድሕር ንብል ኮይናስ ምስዚ ከምዚ ዓይነት ኣመራርፃ እንድሕር ደኣ ሰብ ኣድማዕነቱ ብክእለቱ ኣክንዲ ዝኸውን ብውልቃዊ እምነቱ ሃገራዊ መልክዕ ኣትሒዝና እንድሕር ደኣ ኣብ ቃልሲ ንሓርነት ክነሳትፎ ኮይናስ ምስቲ ንብሎን ምስቲ ንሰርሖን ኣይጋራጭውን ዶ? እዚ ኸ ከዕውተና ይኽእል ዶ? እዚኣ ሓንቲ እያ። እታ ካልኣይቲ ከዓኒ ቃልሲ ንሓርነት ኣብ ደገ ዶክተር ገብረ ክብለና ጸኒሑ ሲ ኣብ ውሽጢ ዘለዉ ኣካል ህዝቢ ኤርትራ ወይ ህዝቢ ኤርትራስ ነቲ ኣብ ደገ ዘለዎ ሓይልስ ደንጒኹምና ይብልዎ። እዚስ ሎጂክ እዩ፣ እዚስ ሓቂ ድዩ? ከምኡ ድዩ ክኸውን ዘለዎ? ለውጢ ናይ ኤርትራ ክንዲ ዝበርትዕ፣ ክንዲ ዝሓየለ ይሓይል ኣብ ደገ ዘሎ ቃልሲ ሓርነት መሰረታዊ ለውጢ ኣብ ምምፃእ ልዕሊ እቲ ኣብ ውሽጢ ዘሎ ህዝቢ ክኸውን ይኽእል ድዩ? እንታይ እዩ እቲ ኣብ መንጎ ኣብ ደገ ዝካየድ ቃልሲ ንሓርነትን እቲ ኣብ እምነትኩም ኣብ ውሽጢ ዝህሉ ቃልሲ ኣንጻርቲ ምልኪ ስርዓትን ብኸመይ ክጸላሎ ወይ ክደጋገፍ ይኽእል ኢልኩም ትሓስቡ? ኣምርሕያ ኮይና ሕፀር ኣቢልካ ጽሞሞ ኣብልዋ። ማይክ ፍሪ። ኦኬ፣ በሉ፣ መልሲ ናብ ኣጋሽና። መልሲ። ያ፣ ያ፣ ያ። ደሓን፣ ክውስኹላ። ነታ ቀዳመይቲ ክምልሻ ክፍትን። ንሕና እንታይ ኢና መስለካ? ኣብቲ ክቢ ጠረጴዛ ዝመጻና ካብ ኩሉ ክፋል ሕብረተሰብ ናይ ኤሪትራ እዩ። ምኽንያቱ ክተጽንዕ እንተኮይንካ ሽግራት ናይ ኩሉ ክፋል ሕብረተሰብና ክትፈልጥ ክትክእል ኣለካ። ስለዚ ወዲ ከበሳ ከተምጽእ ኣለካ፣ ወዲ መታሕት ከተምጽእ ኣለካ፣ ክርስትያን ኣስላማይ ከተምጽእ ኣለካ፣ ወዲ ተባዕታይ ጓል ኣንስተይቲ ከተምጽእ ኣለካ። ከምኡ እንዳበልካ ንኩሉ ክፋል ሕብረተሰብናስ ክትትንክፎ ክትክእል ኣለካ። ምኽንያቱ እንታይ እዩ እቲ ጸገም? እቲ ጸገማት ቅድም ኣላሊኻ፣ ምኽንያቱ እኮ ሓደ መጽናዕቲ ትገብር እኮ ንሽግራት ክትፈትሕ ኢኻ። ሽግራት እንታይ እዮም? ንሕና ኩልና ከ ብኸምኡ ንረድኦም ዶ? እቶም ሽግራት ምናልባሽ ንሓደ ሓደን ተመሳሳልን ኮይኖም ክረኣይዎ ይኽእሉ ይኾኑ። ንኻልእ ግን ናተይ ሽግርን ናይቲ ሓደ ሽግርን በበይኑ ኢሉ ክሓስብ ይኽእል ይኸውን። ሕጂ እቲ ሓቂ ድዩ ዘድልየካስ ዋላ እቲ ኣብ ኣእምሮ ናይ ሰብ ዘሎ? ክልቲኡ የድልየካ። ስለዚ ኮፍ ኢልና ክንዝቲ ስለ ዘለና ካብ ኩሉ ክፋል ሕብረተሰብና ከነምጽእ ናይ ግድነት ነይሩ። ስለዚ እዚ ምፍልላይ ኣይኮነን። እዚ እቲ ባህርያዊ ጸጋታትና ዳይቨርሲቲ ናትና እዩ እንተ ደኣ ኢልና ነቲ ዳይቨርሲቲና ኣብ ግምት ዘእተወ ዓይነት ግምገማ ነቲ ፍልልያትና ኣብ ግምት ዘእተወ ምሕደርኡ ኢና ክንጥቀም ዘለና። ስለዚ ነዚ እዩ ዘንጸባርቕ። እቲ ካልእ እንታይ እዩ? እቲ ገሊኡ ክፋል እኮ ክሳዕ ሕጂ ምትእምማን ስኢንና ጸኒሕና እንተ ደኣ ኢልና፣ ደቂ ተባዕትዮ ዝዓብለልዎ ውዳበታት ደቂ ኣንስትዮ ክሳተፍኦ ኣይደልያን እንተ ደኣ ኮይነን፣ ነተን ደቂ ኣንስትዮ ግድነት ኣብቲ መሪሕነት ከተእትወን ክትከላ ኣለካ። ናይ ኩላትና ኢለን ክኣምና። ደቂ መታሕት ንበይኖም፣ ደቂ ከበሳ ንበይኖም ክንቃለስ እንተ ደኣ ጸኒሕና፣ ንዑ ብሓባር ኮይንና ንቃለስ። እንታይ ዝፈላለየና ዘሎ? ኣብ ሓደ ጠረጴዛ ንኹን ማለትሲ ሓድነት ዲኻ ትፈጥር ዘለኻስ ዋላ ምብትታን ኢኻ ትፈጥር ዘለኻ? ወዲ መታሕትን ወዲ ከበሳን ኣስላማይን ክርስትያናይን ስለ ዝበልካ እንታይ ፍልልይ የምጽእ? እቲ ፍልልይ እንታይ እዩ? ንኽትፈላለ ደሊኻ ትሰርሕ እንተ ደኣ ኣሊኻ ኮይንካ ምፍልላይ እዩ። ንሕና ዝፈላለየና ነገር የለን፣ ኮፍ ኢልና ግን ሽግራትና ንፍታሕ ኢልካ ትመጽእ እንተ ደኣ ኣለኻ ኮይንካ ግን ስኒትን ሓድነትን ክትፈጥር ደሊኻ ኢኻ። ስለዚ እቲ ኣብ ከምዚ ዝኣመሰለ እዋን እቲ መስርሕ ኣይኮንካን ትግምቶ፣ እቲ ውጽኢት ናቱ ኢኻ ትግምቶ። እቲ ውጽኢት ናቱ ንሕና ኩልና ከም ኤሪትራውያን እዚኦም ዝኣመሰሉ ናይ ሓባር ሽግር ኣለውና። ስለዚ ነዚኦም ከዓ ነዞም ናይ ሓባር ሽግር ብከምዚ ጌርና ንፍትሓዮም ኢልና ምርድዳእ ስኒት፣ ሓድነት፣ ሰላምን ምርግጋእን ኣብ ሃገርና ይፈጥር። ስለዚ እዚ ብኣወንታ ክጥመት ዘለዎ እዩ። ክንፈርሖ የብልናን። ሃይማኖት እኮ ናትና እዩ፣ መናብርትና እዩ። ጽባሕ ንኮ እስላማይ ክህሉ እዩ፣ ክርስትያናይ ክህሉ እዩ። ወዲ ቆላ ኣብ ቆላ ዝነብር ክህልወና እዩ፣ ኣብ መታሕት ክህልወና እዩ። ኣኮሎግዛይ ክህልወና እዩ፣ ሰራየ ሓማሴን ክህልወና እዩ። እንታይ ኢና ንፈርሖ ነዚ? ኣብ ጠረጴዛ ኮፍ ኢልካ ጥራሕ ፍልልያትካ ምጽባብ ጥራሕ እዩ ዘድልየና። ስለዚ ብኣወንታ እንዳጠመትናዮ ክንከይድ ክንደሊ ከለና እዚ እዩ። ንሕና ሎሚ ነተን ብሃይማኖትን ብኣውራጃን ዝተወደባ ክሳዕ ሕጂ ኣብዚ መስርሕ ኣየእተናየንን። ዕላማና ግን ንሕና እንተ ደኣ እዞም ካልእ ብዜግነት ደረጃ ንኣምን ኮፍ ኢልና ተሰማሚዕና፣ ብድሕሪኡ ካልኣይ ደረጃ ዘሎ ኸ እንታይ እዩ? እሞ እቶም ብኣውራጃ ተኣኪብኩም ዘሎ እዚ ንሕና ኣጽኒዕናዮ ዘለና ኸ ንዓኻትኩም ነቲ ሽግር እዩ ስግኣት ኣለና ትብሎ ዝነበርኩም ክፈትሕ ይኽእል ዶ ምስ በልካዮም እኮ ኩሎም ክርዕሙ ይኽእሉ ይኾኑ። ምናልባት ሽዑ ኦ እዚ ፍትሕን ማዕርነትን ኣብ ኤርትራ ክፈጥር ይኽእል እዩ፣ ስለዚ ንኣውራጃይ ዝከላኸለላ ምኽንያት የብለይን፣ ንኣውራጃይ ኢለ ዝጣበቐላ ምኽንያት የብለይን ኢሉ ሓሲቡ ምሳኻ ኣብቲ ናይ ሓባር ስራሕ ክኣቱ ይኽእል። እቲ ብሃይማኖት ተወዲቡ ዘሎ ሃይማኖተይ ትርገጽ ነይራ ኢሉ ኣሚኑ ስለ ዝኾነ፣ እዛ ሕጂ ንፈጥራ ዘለና ስርዓት ንኹሉ ሃይማኖታት ብማዕረ፣ ንሃይማኖትካ እውን ብማዕረ ክትኣሊ ትኽእል ድያ ኢልካ መስ ኣእተኻዮ ኣብቲ ዘተ፣ ኣብቲ ጽምዶ ሪኡ ምስ ኣመነ፣ እሞ ካብ ሕጂ ንደሓር ኣነ ንሃይማኖተይ ክጣበቕ ኣይደልን እየ። እዚ ተዳልዩ ዘሎ ንሃይማኖተይ ባዕሉ ክጣበቕ እዩ። ስለዚ ንሃይማኖተይ ሙሉእ ኤሪትራ ክጣበቐለይ ኢሉ ከም ዝሓስብ ምግባር። ስለዚ እዚ እዩ እቲ ኣፈታትሓ ግርጭታት ዝበሃል። ስለዚ ብዙሕነት ኣለና፣ ንብዙሕነትና ኣብ ግምት ዘእተወ ኣካይዳ ጥራሕ ኢና ክንውንን ከኣ ዝግብኣና። ካብዚ ተበጊስና ሰሪሕና ዓቢ ውጽኢት ከኣ ርኢና ኣሎ። ቅድሚ ሕጂ ዘይተገብረ ዳርጋ ጌርና ኢልና ክንጀሃር እንተፈተና እውን ካብ ሓቂ ዝረሓቐ ኣይኮነን። ስለዚ ብኣወንትኡ ክረአ ዘለዎ ጉዳይ ኮይኑ ስምዓኒ። ጉድለታት እንተሊና ከኣ ንእርም። ክሳዕ ሕጂ ግን ዝተራእየና ጉድኣት የለን። ጉድኣት ከኣ ኣይፈጠረልናን። ዝያዳ ኣሕቢሩና፣ ዝያዳ ተሰማሚዕና ንኽንከይድ፣ ዘይንፋለጥ ዝነበርና ደቂ ከበሳን ደቂ መታሕትን ኣብ ሓደ ኮይንና ሕጂ ብማዕርነት ክንዝቲ ኣኽኢሉና። ስለዚ ኣነስ ብኣወንታ ጥራሕ እየ ዝሪኦ ዘለኹ። ስለዚ ብዝያዳ ስኒትነትን ይፈጥረልና ኣሎ እዚ መስርሕ እዚ እምበር ንዓና ኣይፈላልየናን እዩ። እቲ ምፍልላይና ግን ዘይተርፍ እዩ፣ ባህርያዊ እዩ። ዓለም ኣብ ፍልልያ ትነብር፣ ንፍልልይ ከኣ ክንቅበሎ ጥራሕ እዩ ዘለና። ስለዚ ኣስላማይ ክህሉ እዩ፣ ክርስትያናይ ክህሉ እዩ፣ ንዘለኣለም ኣብ ኤሪትራ ኣስላማይ ኣስላማይ ኢሉ ክነብር ክኽእል ኣለዎ፣ ክርስትያን ክርስትያን ኢሉ ክነብር ክኽእል ኣለዎ። ክልቴና ግን ኤሪትራውያን ኢና። ማዕረ መሰል ኣለና፣ ብማዕረ ከዓ ክንንቀሳቐስ ክንክእል ኣለና፣ ንሓስብ ክንክእል ኣለና። እታ ካልኣይቲ ሕቶ ንብጾተይ ክገድፈሎም። ኦኬ፣ ኦኬ፣ ኦኬ። የቐንየልና። ዌል፣ ዋላ ማለት ሲ ብዛ ሰንጋል ክውስኸላ፣ እንታይ እዩ መስለኩም ኣሕዋት? ኩሉ ግዜ ከምዚ ንብሎ ማለት እዩ፣ ዝኾነ መደብ፣ ከምዚ ንሕና ንገብሮ ዘለና ኣብ ኤርትራ ሲ ለውጢ ንምምፃእ፣ እሞ ብዛዕባ ሃገረ ኤርትራ፣ ካብቲ ሓቂ፣ ካብቲ ባይታ ዘሎ ክውንነት እዩ ዝብገስ ማለት እዩ። ክብገስ ኣለዎ ካብኡ። ሕጂ እዚ ኸ እንታይ ማለት እዩ? ኤርትራ ኣብዝሓ ህዝቢ እዩ። እዚኣ ሓቂ ኣይትልወጥን እያ። ከምዛ ሕጂ ሰንጋል ክብላ ዝፀንሐ ሳዕ ኤርትራ ኣብዝሓ ህዝቢ እዩ። ስለዚ ዝኾነ መደብ ክሰርዕ ከለኻ ነዚ ኣብ ግምት ዘእተወ፣ ነዚ ኣብዝሓ ከመሓድር ዝኽእል ኣገባብ ኢኻ ክትከይድ ዘለካ ማለት እዩ። ስለዚ እዚ ክጉሰ ይከኣልን እዩ ማለት እዩ። ስለዚ ኣብ ኤርትራ ፅባሕ ንጎ ዝትከል ስርዓት ወይ ምሕደራ ነቶም ዝተፈላለዩ ኣካላት፣ ነቶም ማለት ክሊቬጅስ ዝበሃሉ፣ ኣብዝሓ ንህዝቢ ኤርትራ ከም ኣብዝሓ ዝገልፅዎ መዕቀኒታት ነዚኦም ማእከል ገይሩ ዘመሓድር እዩ ክኸውን ዘለዎ ማለት እዩ። ስለዚ እሱ ሓደ። ካልኣይ ነዞም ሓቅታት እዚኦም ኣብ ግምት ስለ ዘእተኻ እቲ ብቕዓት ይበኩር ማለት ኣይኮነን። ከምዚ ሕጂ ሓውና ሰንጋል ክብሎ ዝፀንሐሲ፣ ነቶም ዝተፈላለዩ ኣካላት ናይቲ ሕብረተሰብ ከተዋስእ ስለ ዝኸኣልካሲ ብቕዓት ጎዲሉ ማለት ኣይኮነን። ካብቶም ዝተፈላለዩ ኣካላት ነቲ ሕብረተሰብ ዝገልፁ ወይ ከዓ ነቲ ሕብረተሰብ ማለት ዝውክሉ ኣካላት ብቑዓት የለውን ማለት እኳ ኣይኮነን ማለት እዩ። ስለዚ እቲ ብቕዓት ዝበሃል ነገርሲ ብዙሕ ቴክኒካል ብቕዓት ኣሎ። ብዓይኒ ክትፈትሖ ትደሊ ፀገማት እዩ ከዓ ብቕዓት ዝልካዕ። ብከምኡ እንድሕር ለኪዕካዮ ከዓኒ ነቲ ፀገም ትፈትሕ ኣለኻ ዶ ኣይትፈትሕን እዩ ሕጂ መጨረሻ መዕቀኒ ክኾነልካ ዘለዎ ማለት እዩ። ስለዚ ነዚ ፀጋታት እዚ፣ ነዚ ክውንነት እዚ ጎሲኻ ሓደ ቴክኒካል ዓቕሚ ዘለዎ ሰብ ኮፍ ስለ ዘበልካ ፀገማት ፈቲሕካ ማለት ኣይኮነን። ስለዚ እዚ ክልቲኡ ተጋራፃዊ ዘይኮነ ሕጂ ሓውና ሰንጋል ዝውስኸሉ ዘለኹ ማለት እዩ። ስለዚ እቲ ብቕዓት እውን ከምኡ ስለ ዘእተኻሲ ይተርፍ እዩ ማለት ኣይኮነን። ንሱ እውን ክማላእ ይኽእል ምዃኑ ሕጂ ንበዛ ናህና ጉጅለ እንድሕር ወሲድካ ሓንቲ ነገር ዝጎድላ ነገር የብላ። ንኩለን እቲ ክንገብሮ ንኽእል ጌርና ምሽ፣ ግን ብብቕዓት ደረጃ እንድሕር ርኢኻ ከዓ ነቲ ብቕዓት ዘማልአ ኣቃውማ እዩ ማለት እዩ። ስለዚ ዝጎደለ ነገር የለን። ነቲ ሕቶ ክፍታሕ እተደልየ ከዓኒ ይፈታሕ ኣሎ ማለት እዩ። ስለዚ እሱ ክጉሰ የብሉን። ግን እቲ ቀዳማይ ዝመፅእ ግን እቲ ክውንነት ናይ ኤርትራ፣ እቲ ብዙሕነት ናይ ኤርትራ ንዕኡ ክተመሓድር ክትክእል ኣለካ። ንዕኡ ከየመሓደርካ ኣብ ኤርትራ ስኒት፣ ሓድነት፣ ፍቕሪ፣ ምዕባለ፣ ቅሳነት ክትፈጥር ኣይትኽእልን ኢኻ። ስለዚ እዚኣ ክስገር ዘይግባኣ እዩ ማለት እየ። እቲ ካልእ ብዛዕባ ምሕደራ፣ ብዛዕባ ክንገልጾ፣ እዚ ሕጂ ቲም ወርክ እዩ። ሊደርሽፕ ከም ሓደ ቲም ሕሰቦ። ስለዚ እቲ ስርሑ ከዓኒ ናይ ሓባር እዩ። ስለዚ ኣብ ነንሕድሕዱ እንዳተመላለአ ነቲ ክገብሮ ዝግብኦ ነገር ክገብር ይኽእል። ሕጂ ናይ ሕግን ስርዓትን ኣገባብ ምህላውን ዘይምህላውን ጥራይ እዩ ዝውስኖ ማለት እዩ። ስለዚ ነቲ ሓውና ሰንጋል ዝበሎ እየ ተኣሽሙ ዝገብር ዘለኹ፣ ዘስምረሉ ዘለኹ ማለት እዩ። ስለዚ እሱ ክንገብር ከም ዘለና ክንዳሎ ክንክእል ኣለና ማለት እዩ። እታ ካልኣይቲ ዝበልካያ ምናልባት maybe የጋጠመካን ክኸውን ይኽእል እዩ። ሕጂ ኮሌክቲቭሊ ማለት ሲ ብጥሙሩ ሲ ኣብ ውሽጢ ዘሎ ህዝቢ ከምዚ እዩ ዝብል ከምዚ ኣይብልን ምባል ኣይከኣልን ክኸውን ይኽእል እዩ። ምክንያቱ ብጥሙሩ ዝውክሎ ኣካል ስለ ዘየለ፣ ብጥሙሩ ክዛረብ ስለ ዘይኽእል ማለት እዩ። ግን ከም ተመክሮ ውልቃዊ ተመክሮ ክህልወካ ይኽእል እዩ። ምናልባት ምስ ናይ ውሽጢ ትራኸብ እንድሕር ደኣ ኮንካ ቀሳ ሰሚዕካ ክትኮን ትኽእል ኢኻ። እዚ ብደገ ዘሎ ህዝቢ እንታይ እዩ ኮይኑ፣ ከምዚ ዝኸውን፣ ከምዚ ዘይገብር፣ ህዝቢ ሽገር ኣሎ ዝብል ወቐሳ ሰሚዕካ ክትከውን ትኽእል ኢኻ። ወይ ማለት ሲ ከምኡ ዝሰምዑ ሰባት ክህልዉ ይኽእሉ እዮም ማለት እዩ። ኣነ ግን ተመክሮይ ኣብ ውሽጢ ዘሎ ህዝቢ ዘይኮነስ ኣብዚ ዘለዉ፣ እዚ ዓዲ ዘለዉ ደገፍቲ ናይዚ ስርዓት እዩ። ስለዚ ንባዕሎም ኣብ ደንበ ተቃውሞ መፅኦም ዘይቃለሱ ሲ እንታይ ደኣኹም እዞም ደንበ ተቃውሞ ደንጊኹምና፣ ሓደ ነገር ዘይትገብሩ ዝብሉ ግን ኣለዉ እዮም። እዚ ከዓ ካብቲ ኩነታት ስለምንታይ እዩ ሰብ ዝድግፎ ነቲ ስርዓት ንዝብል ክገልፅ ዘምፃኽዎ እዩ ማለት እዩ። ስርዓት ዝድግፉ ንረብሓ ማለት ኣብ ኤርትራ ገዛ ኣለሃኒ፣ ኣብ ኤርትራ ኣደይ ክበፅሕ፣ ኣቦይ ክርኢ፣ ካልእ እውን ክኸውን ይኽእል እዩ ማለት እዩ። ስለዚ ነዚኣ ንኸይጠፍኦም ግን ኣብ ኤርትራ ዘሎ ኩነታት ከዓ ክልወጥ ዝደልዩ፣ ስለዚ ካልኦት እቶም ማለት ጉልባቦም ቀሊዖም ዝቃለሱ ዘለዉ ሓኒኖም ተቃሊሶም ሲ ኣብ ኤርትራ ለውጢ ንክመፀሎም ዝፅበዩ ሰባት ኣለዉ እዮም ማለት እዩ። ስለዚ ሲ እንታይ ንምንታይ ኣምፅአዮ እቲ ደጋፊ ዝበሃል ሲ ብዙሕ ዓይነቱ ምዃኑ እሞኒ ሕጂ ነዚ ክንሰርዕ ከለና ሲ ነዚ ኣብ ግምት ክነእቱ ኣለና። ከም ፀላእቲ ክንወስዶም የብልና። ስለዚ ሲ እንታይ ደኣኒ ደገፎም ከም ማለት ክንሕድጎ ነቲ ስርዓት ክንሕድጎ ኣለና እሞኒ እዚኦም ከዓኒ ኣብቲ ዝመፅእ ስርዓት ቦታ ከም ዘለዎም ታራ ከም ዘለዎም ክርድኡ ክኽእሉ ኣለዎም። መኒ ሕጂ ናብዚ መፂኦም ከዓኒ ታርኦም ክገብሩ ሲ ክንሕግዞም ኣለና ንዝብል መረዳእታ ኢለ ዘምፃኽዎ ማለት እዩ። ከምቲ ዝበልካዮ ኣብ ውሽጢ ዘሎ እቲ ቀንዲ ለውጢ ዝመፅእ ኢልና እንዲና ብዙሕ ግዜ ንዛረብ። ኣነ እውን በዚ ክዛረብ ሰሚዕካኒ ትኸውን እንዲኻ። ግን ክውንነት ከዓ ግምት ምእተው ከዓኒ ማለት ሓቂ እዩ። ማለት ኣብ ኤርትራ ዘሎ ክውንነት ካብ ግምት ነእቱ ኣይንረስዕ። ኣብ ኤርትራ ማለት ኣብ ኤርትራ ዘሎ ህዝቢ ክቃለስ ኣይክእልን እዩ ማለት ኣይኮነን። Don't get me wrong ማለት እዩ። ግን እቲ ባይታ ዘሎ ክውንነት ከዓ ንረዳእዮ ማለት እዩ። ስለዚ እዚ ከይተረዳእና ከዓ ኣብ ኤርትራ ዘሎ ኩነታት ክንውጥ ኣይንኽእልን ኢና። እቲ ባይታ ዘሎ ዝኾነ ነገር ካብቲ ሓቂ ባይታ ዘሎ ክውንነት እዩ ዝብገስ። ስለዚ ኣብ ኤርትራ ዘሎ ህዝቢ እንታይ እዩ ኩነታቱ? ዓዲ ባዲሙ መንእሰይ የለን ኢና ንብል ዘለና። ስለዚ ዝኾነ ነገር ንስኻ ብኤርትራ ክትገብር እንድሕር ደሊኻ ነዚ ሓቅታት እዚ ኣብ ግምት ክትእቱ ክትክእል ኣለካ። እንታይ ክግበር ዝከኣል ኣብ ኤርትራ ዝብል መደብ ኣውፂኻ ክትሰርዕ እንድሕር ኮንካ እዚ ሓቅታት እዚ ክጉሰ የብሉን። ኣብ ኤርትራ ዘሎ ህዝቢ ኣብ ቅራዕ ወፂኡ ዴሞንስትሬሽን ክገብር ይኽእል ዶ? ዘኽእሎ ባይታ ኣለዎ ዶ? እንታይ እዩ እዚ ክትመዝን ክትክእል ኣለካ። ናይ ኤርትራ ሰራዊት ከምቲ ኣብ ካልእ ዓዲ ዝግበር ክገብር ይኽእል ዶ ኣይኽእልን ዶ? ሚዛን እዩ ሕጂ ማለት ሲ ክኸውን ይኽእል ዶ ኣይኽእልን ካልእ ሕቶ እንድዩ። ዝኾነ ነገር ክኸውን ይኽእል እዩ ኖ። ግን ሚዛን ክተቐምጥ ከለኻ ክውንነት ብምሉእ ምፂኻ ትኸይድ ማለት እዩ። መጀመርያ ክንርዳእ ዘለና ኣብ ኤርትራ ዘሎ ሰራዊት ፕሮፌሽናል ኣርሚ ይኮነን። ንፈልጦ እዚ ናይ ባዕሉ ኮነ ተባሂሉ ዝተሰርሓሉ እዩ። ክንርስዖ የብልናን እዚ። ስለዚ ሓደ ነገር ክንገብር እንድሕር ደኣ ኮይንና ነዚ ሓቂ እዚ ክንርዳእና እንታይ ማለት እዩ እዚ ፕሮፌሽናል ኣርሚ ዘይምዃኑ ከምፆ ዝኽእል ነገር እንታይ እዩ ወይ ከዓኒ ፀገም እንታይ እዩ ዝብል ኣብ ግምት ክንኣቱ ኣለና ማለት እዩ። ስለዚ እንታይ እየ ክብል ደልየ፣ ናይ ብሓቂ እዚ ናይ ኤርትራ ጉዳይ ብጣዕሚ እተሓላለኸ እሞ ኣፀጋሚ ምዃኑ ክርዳእና ክእል ኣሎ። ስለዚ ንዑ ዝበቅዕ ኣገባብ ከዓ ክንከይድ ከም ዘለና። ስለዚ እቲ ንሕና ክንገብሮ ንኽእል ደሓን ንግደፎ እዚ ማለት እዩ። ኣብ ኤርትራ ዘሎ ማለት ወተሃደር ሕጂ ኣነ ስለ ዝደለኽዎ ንስኻ ስለ ዝደለኻዮ ፕሮፌሽናል ኣርሚ ክኸውን ኣይኽእልን እዩ። ኣብ ኤርትራ ዘሎ ህዝቢ ሕጂ ኣብ ደገ ወፂኡ ዴሞንስትሬሽን ክገብር ስለ ዝደለናዮ ክገብር ኣይኽእልን እዩ። ንሕና ስለ ዝደለናዮ ማለት እዩ። ንሕና ኣነ ንስኻን ክንገብሮ ንኽእል ነገር ግን ኣሎ። እዞም ኣብ ደገ ዘለና ዴሞንስትሬሽን ክወፅእ ንኽእል፣ ኣብ ነንሕደና ክንዛረብ ንኽእል። ሕጂ ከማን ንዛረብ ኣለና ናፃ ኮይንና ማለት እዩ። ካልእ ብዙሕ ነገር ክንገብር ንኽእል ኢና። ስለዚ እታ ኣነ ንስኻን ክንገብራ ንኽእል እስኪ ንግበር፣ ካብኣ ንበገስ። እሰን ምስ ገበርና ብድሕሪኡ እቲ ካልእ ከዓኒ ክስዕብ ይኽእል እዩ። ስለዚ እዚ ደገ ዘሎ ህዝቢ ውሑድ ኣይኮነን። ኣብ ደገ ዘሎ ኤርትራዊ ውሑድ ኣይኮነን። ተጠርኒፉ ክቃለስ ጥርናፌ እንድሕር ፈጢሩ ንባዕሉ፣ እታ ጥርናፌ ትብል ንባዕላ ዓባይ ስምብራት እዩ ዘለዋ። እቲ ምብታን እኮ ንባዕሉ ደዋን እኳ እዩ። እንድሕር ተበቲንካ እቲ ዝፈጥሮ ስምብራት እኮ ቀሊል እኳ ኣይኮነን። ተስፋ እዩ ዘቁርፅ። ኣብ ነንሕዴኻ ከዓኒ ኣብ ምውቃስ፣ ኣብ ነንሕዴኻ ምውንጃል ኢኻ ትኣቱ። ንሕና ንሳቶም ይመፅእ፣ ጎጎባኻ ሒዝካ ምድርባይ ይመፅእ። እታ ጥርናፌ ነዚኣ ተውክር ጥራይ ዘይኮነሲ ክፈጥሮ ዝኽእል እቲ ናይ ተስፋ ጭላንጭል ኣብ ሕብረተሰብ ቀሊል ኣይኮነን። ስለዚ ሲ እዚኣ ኸዓ ክንገብራ ንኽእል ኢና። ስለዚ ብኣ ንጀምር፣ እዚኣ ንግበር እመኒ እቲ ውሽጢ ዘሎ ህዝቢ ከዓኒ ተስፋ ምስ ገበረ ንሱ ከዓ ክቃለሰሉ ዝኽእል ካልእ ባይታታት ክፈጥር ይኽእል እዩ፣ መንገዲ ክፍጠር ይኽእል እዩ። ስለዚ እዚ ንሕና ግን ክንገብሮ ዝግብኣና ክንገብር ኣለና ክብል ኢለ እየ ኣምፂአዮ እምበሪ ብጥሪኡ ማለትሲ ከምኡ ማለት ኣይኮነን። ስለዚ ብዛዕባ ህዝቢ ብእኩቡ ክንዛረብ ከማን የፀግመና እዩ። ግን ሓፈሻዊ ዝኾነ ነገራት ጥራይ ኢኻ ክትዛረብ ትኽእል። ስለዚ ክትብትኖ ከለኻ ከዓኒ ኣብ ግምት እንዳእተኻ ምንታይ እዩ፣ በየናይ ኩነታት እዩ ተባሂሉ፣ ንምንታይ እዩ ከዓ ኣብ ግምት እንዳእትዉ ኢኹም። ሕራይ እሞኒ የቐንየልና። ኣላ ዶክተር ገብረ ብፅሑፍ ሕቶ ዝቐረበ። ካብ ማይክ ርሕቅኪ ኣለኺ፣ ካብ ማይክ ርሕቅኪ። ኦይ ዶክተር፣ ቀሪበ እየ ግን እንድዒ ምናልባት ደኺምና ክንከውን ንኽእል ኢና። ከምዚ ከሰምዑኒ ኣለኹም ዶ ሕጂ? ስማዕ ኣለኹ ዶ? ስማዕ ኣሎ? ኦኬ፣ ሕራይ በሉ ክደግማ እታ ሕቶ። ሕቶ ናተይ ይብለካ ኣሎ፣ ኮንፈረንስ ናይ ኤውሮጳ ይካየድ ከም ዘሎ ቢርና ብለካ ኣሎ። ምርጫ ናይ ባይቶ እውን ከምኡ እውን ዝተኻየደ ተሓቢርና ብለካ ኣሎ። እዚ ኩሉ ዝግበር ዘሎ ግን ነዞም ኣብ ኤስያ ዘለና ኸ ብለካ ኣሎ። ኣብዚ ኣላ ብፅሑፍ ከማን ባዕልኻ ክትደግማ ትኽእል ኢኻ። ምናልባት እንድሕር ደይሰማዕካኒ ኮይንካ ብፅሑፍ ዝመፀትኩም ሕቶ ኣላ። መንኩም ክምልሳ እዩ? መንኩም ካብ ሰለስቴኹም ሓዲኹም ወይ ሰንጋል ከለኻ ኮይንካ ስማዕ ኣለኹ ድየ? ኣይሰማዕኩኽን ሓድነት፣ ትደግመለይ እታ ሕቶ? ሕራይ ብፅሑፍ ኣብዚኣ እንድዩ ሓደ ሓውና እዚ ማር ሰዲድልኩም ዘሎ። እታ ሕቶ ናተይ ይብለካ ኣሎ። ኮንፈረንስ ናይ ኤውሮጳ ይካየድ ከም ዝኾነ። ደሓን እንታይ ገበርካ? ደሓን ክምልሰሉ፣ ደሓን ትደግማ ሰንጋል። እሺ። ተረዲኣትኩም ዶ እታ ሕቶ? እወ፣ እወ። ኦኬ፣ ኦኬ። ዌል፣ እዚ ኮንፈረንስ ኣብ ኣውሮጳ ተገይሩ ዝብሎ ዘሎ ናይ ባይቶ ኣኼባ ገለ ሕጂ ኣካል ናይዚ ንሕና ንገብሮ ዘለና ኣይኮነን። ሕጂ ብመሰረቱ እቲ ህዝቢ ንሕና ክጥርነፍ ኢና ንደልዮ። ምክንያቱ ከምቲ ዓንተቦ እውን ንብሎ ነበርና፣ ሰብ በቢ ከም ኩነታቱ ክጥርነፍ ኢና ንደልዮ። ኣብ ከተማ ኣሎ፣ ብከተምኡ፣ ብከባቢኡ፣ ብክፍለ ዓለም ደረጃ፣ ብውድብ ደረጃ፣ እኩባት ናይ ውድብ ልክዕ ከምዚ ናይ ባይቶ ካልእ ክጥርነፍ ኢና ንደልዮ ዘለና። ሕጂ ተመበሻ ዘለኹም እውን ክጥርነፉ ኢና ንደሊ ማለት እዩ። ስለዚ ሕጂ ርክብ እንድሕር ኣለኩም ተጠርነፉ። ሕጂ ተጠርኒፍኩም ከዓኒ ኣብዚ ሕጂ ንሕና ንብሎ ዘለና ክትኣትዉ ትኽእሉ ኢኹም ማለት እዩ። ምክንያቱ ከምቲ እንድሕር ተኸታቲልካ እቲ ዓንቶ ንብሎ ዝነበርና፣ እቲ ጥርናፌ ብሃገር ደረጃ ዝጥርነፍ ሓይሊ፣ እቲ ናይ ሓይልታት ውህደት ዝበልናዮ ካብ ታሕቲ እዩ ዝጅምር ማለት እዩ። ልክዕ ከምዚ ትብሎ ዘለኻ ኣብ ኤሽያ ዘለኹም ብክፍለ ዓለም ደረጃ ክትውደቡ ትኽእሉ ኢኹም። ኣብ ዘዘለኹም ሃገራት፣ ኣብ ዘዘለኹም ከተማ ተወዲብኩም፣ ድሓር ንስኹም እተን ከተማታት ከዓኒ ተጠርኒፈን ሓደ ጥርናፌ ፈጢረን፣ ድሓር ብክፍለ ዓለም ደረጃ ዘለዋ ኣብ ዝተፈላለየ ከተማታት፣ ዝተፈላለየ ሃገራት ዘለዋ ከዓኒ ከም ሓደ ጥርናፌ ፈጢረን፣ ምስቲ ኣብ ኣውሮጳ ዘሎ ጥርነፍ፣ ምስቲ ኣብ ኣሜሪካ ዘሎ ጥርነፍ ተጠርኒፈን ከዓኒ እቲ ሃገራዊ ሓይሊ ክፈጥራ እያ እኽእላ ማለት እየን። ሕጂ ካባኹም ዝድለ ነገር እንታይ እዩ? ነንሕዲኹም ተኣኻኺብኩም ተጠርኒፍኩም ናፈ ፍጠሩ። ሕጂ እቲ መጠርነፊ ከዓኒ እዚ ሕጂ ንብሎ ዘለና ማለት እዩ። እተን 35 ኣርቲክልስ ወይ ከዓ ፕሪንሲፕልስ ዝበልናየን ንሰን እየን ሕጂ ከም መጠርነፊ ኣብዘን ሓሳብ እዚአን ትጥርነፍ እሞ ጥርናፈ ፈጢርካ በዚ መልክዑ እዚ ከዓኒ ምስቲ ሃገራዊ ሓይልኻ ክትሕቆፍ ኢኻ ማለት እዩ። ስለዚ ከመይ ጌርኩም ትጥርነፉ፣ እንታይ ሓገዝ እንድሕር ዘድሊ ኮይኑ ከምቲ ሓውና ሰንጋል ዝበሎ ክትረኽቡና ትኽእሉ ኢኹም። ኣብቲ ዌብሳይትና ኣቲኹም ሓገዝ ዘድሊ እንድሕር ደኣ ኮይኑ ንሕና ክንገብሮ ንኽእል ነገር እንድሕር ኣሎ ክንገብር ንኽእል ኢና። ሓደ ንሱ እዩ። ካልኣይ ነገር ከዓ ተተጠርኒፍኩም ከዓ ነዚ ንሕጂ ነቕርቦ ዘለና ዶኮመንት ናይ ሎማዓንቲ ይኹን ዋላ ዝመፅእ ዘሎ ቀዳም ዋላ ዝሓለፈ ንዕኡ እውን ሚዛንኩም ክተቐምጥሉ ቅድሚ እቲ ኣኼባ ማለት እዩ። ብድሕሪኡ እውን ኣብቲ ኣኼባ ክትርከቡ ንኩሉ ኢና ንዕድም ዘለና። ብሃገር ደረጃ ብኤርትራዊ ማለት እዩ፣ ኣብ ሙሉእ ዓለም ዘሎ ኤርትራዊ ኣብቲ ኣብ ሓምለ ዝግበር ሃገራዊ ጉባኤ ኣብኡ ንክሳተፍ መኒ ሓሳቡ ወይ ከዓኒ ናይቶም ንሱ ዘለዎም ጥርናፌ ሓሳብ ወኪሉ መፂኡ ኣብቲ ጉባኤ ቀሪቡ ምስ ካልኦት ህዝብታት ወይ ከዓ ምስ ካልኦት ጉባኤታት ከዓኒ ኮይኑ ነቲ ዝቐርብ ሓሳብ ሓሳብ ክህበሉ፣ ዝጎድል ከጉድለሉ፣ ዝምላእ ክምላኣሉ፣ ድሓር ብድሕሪ እቲ ህዝቢ ከዓ ተዘራሪቡ ከዓኒ የፅድቆ ማለት እዩ። እቲ ዝፀደቐ ዶኮመንት ከዓ ከምቲ ኣብቲ ፕላን ወይ ከዓ ኣብቲ መራሕ ካርታ ወፂኡ ዘሎ ብኡ መሰረት ከዓኒ እቲ ናይ ዓለም ጥርናፈ እዩ ዝፍጠር ማለት እዩ። እመኒ እቲ ሕጂ ትብሎ ዘለኻ እዚ ኮንፈረንስ ኣብ ኣውሮጳ ኣብ ገለ ተገይሩ ትብሎ ዘለኻ ማለት ምስ ናህና ንሕና ንመርሖ ዘይኮነ ሲ ብናቶም ተበግሶ እዩ። ስለዚ ብናትኩም ተበግሶ ንስኹም ከዓኒ ከምኡ እንድሕር ዳ ገርኩም ኣብ መጨረሻ ግን ኣካል ናይዚ መስርሕ ዝኾንኩም ኣብቲ ሓድነት ናይቲ ሓይልታት ክትጥርንፉ ትኽእሉ ኢኹም። እሞኒ ሕጂ ከምኣ ክትገብሩ ኢና ማለት እቲ ናህና ሓሳብ ከምኡ እዩ። ግን ብፍላይ ሓገዝ ዘድልየኩም እንድሕር ዳ ኮይኑ ግን ክትረኽቡ ትኽእሉ ኢኹም። ምናልባት ሰንጋል ትምላኣላ ነገር እንድሕር ኣሎ ኮይኑ እንታይ ዝብል ዘሎ ሲ ኣብ ኣውሮጳ እወ ናይ እስራኤል ካብ እስራኤል ክንወፅእ ኣይፍቀደናን ይብለካ ኣሎ። እወ ደሓን ይፍቀደና ዶ? ደሓን ብታሽሙ ብቪድዮ ኮንፈረንስ እኮ ክሳተፉ ይኽእሉ እዮም እኮ ማለት ከምኡ ስራሕ ይከኣል ይኸውን። ስለዚ ሲ ኣብ ዘለዎ ኮይኖም ሲ ክከታተልዎ ይኽእሉ እዮም። ከምዚ ሕጂ ትገብርዎ ዘለኹም ሓድነትና ንስኹም ከዓ ዕዱማት ኢኹም፣ ተዳለዉ። ኣብ ቤይ ኤርያ ኣለኹም ወከልቲ ማለት ሲ ንስኹም ክትመፁ ትኽእሉ ኢኹም ካብ ዘለኹሞ ኣብቲ ቤይ ኤርያ ዘለዉ ከዓ ኩሉ ግዜ ኣብዚ ፓልቶክ ዝሳተፉ ሓያላት ሰባት ኣለዉኹም፣ ክትውክልዎም ትኽእሉ ኢኹም። ንዓኹም ኣብኡ ክሳተፉ ይኽእሉ እዮም። ከምዚ ሕጂ ተሕልፎ ዘለኹም ኣብ ዓለም ከዓኒ እቲ ጉባኤ ከዓ ማለት ሲ ክመሓላለፍ ይኽእል እዩ። ስለዚ ኣብ ዘዘለውዎ ዓለም ኮይኖም ክከታተልዎ ይኽእሉ እዮም ማለት እዩ። ንዕኡ ምናልባት ከመይ ክንገብሮ ንኽእል፣ እንታይ ክንገብር ንኽእል፣ እታ ቴክኒካል ኮሚቴ ዘላ ንሳ ምናልባት ትሪኦ ክኸውን ይኽእል እዩ። ግን ከም ተኽእሎ ግን ይከኣል ምዃኑ ጥራይ ኣነ ክርኢ ዝኽእል። ፕሮሚስ ኣይኮንኩን ዝኣቱ ዘለኹ፣ ምክንያቱ ንዑ ዝምልከቶም ሰባት ኣሎ። ግን ከም ተኽእሎ ክትከታተልዎ ትኽእሉ ኢኹም ክብል ይደሊ ማለት እዩ። ነዚኣ ምናልባት ሰንጋል ክውስኸላ ይኽእል እዩ። ሰንጋል ወስኸላ። የቐንየለይ። ኦኬ፣ ሰንጋል ክቡር ሓው ኣለካ ዲ መወሰኽታ ዋላ ክንከይድ ኣብ መስመር? እንከይዶ በሉ። ክልተ ሰባት ኣለኹም ገዳይም ኣይበላን እሞ ንሓንቲ ጓል ኣንስተይቲ ንዓ ከነሕልፋ። ሓንቲ ጓል ኣንስተይቲ ለንዓ ከነሕልፋ። ኦኬ፣ ዕባይ ማይ ተመናይ ድያ? ኦ ኣይኮነትን፣ ንሳ ኣይኮነት፣ ጌጋ እያ። ኦኬ በል፣ ገዳይ ናባኻ መድረኽ ክቡር ሓው። ታንኪዩ ሓድነትና፣ ታንኪዩ። ዌልካም፣ ዌልካም። ናይ ብሓቂ ደጊመ ደጋጊመ ንበዓል ዶክተር ገብረ እንዲሁም ሰንጋል ንኩላሃትኩም ኣጋይሽ ኣብዚ ግዜኹም ሰዊሆም ትገብርዎ ዘሎ ኣስተምህሮ ድጋሚ እውን ካመስግነኩም እፈቱ። ናይ ብሓቂ ብምቅፃል እቲ ህቶይ እንታይ እዩ? ንመጻኢቲ ኤርትራ ከምቲ ትፈልሚ ኣብ ሙሉእ ዓለም ኩሉ እዩ ዘሎ። ኮይኑ ግና እቲ ናይ ትማሊ ምስቲ ስርዓት እውን ብሓባር ዝነበሩ ሎሚ ብደገ ከዓ ነቲ ስርዓት ኣንጻር ዝኾኑ ብዕድመ እውን ዝደፍኡ ብቃልሲ እውን ተመክሮ ን30 ዓመታት ዝነበሮም ብትምህርቲ እውን ዝለዓለ ፍልጠት እውን ዘለዎም ብዝተፈላለየ መልክኡ ኣብ ዓዲ እንግሊዝን ይኹን ገለ ተኣኪቦም ነይሮም። እዚ ኣኬባታት ገለ ብዙ ግዜ ኣብ ኤርትራ ዳግማዊ ከምዚ ናይ ጥገናዊ ዓይነታት ለውጢ ንምምፃእ እምበር ካሊእ ወላ ሓንቲ ንህዝቢ ዝረብህ ንሃገር ዝጠቅም ለውጢ ካብ ምፅኡ ኣይኮነን እዚኦም ዝብሉ ሰባት ኣለዉ ማለት እዩ። ሓደ እዚ እዩ። ንዚኦም ሰባት ዝትርጉሙ ሰባት ኣለዉ። ጥገናዊ ለውጢ እዩ፣ ንጥገና ንምግባር እዩ፣ ነቲ ስርዓት እድሚኡ ክነውህ ዳግማዊ ንምግባር ዝተበገሱ ሰባት እዮም እንዳተባሃለ ይዝረብ ኣሎ ማለት እዩ። ንዛባ እዚ እስቲ ሓደ ህቶይ እሱ እዩ። ብካልኣይ ደረጃ ዘሎ ህቶይ ኣብ ናይ ዲሞክራሲያዊ ኣቅም ናይ ኤርትራውያን ሕጂ እውን ድሩት እዩ። ድሩት እዩ ክብል ከለኹ ንተጨባጭ ኣብዚ ህድሪ ጀጋኑና ንኣብነት ኣድቢላት ናይ ብሓቂ ፅቡቅ ኣስተዋፅኦ እዮም ዝገብሩልና ዘለዉ፣ ፅቡቅ ምትሕግጋዝ እዮም ዝገብሩልና፣ እድል እዮም ዝህቡና። ብጣዕሚ ፍሪደም ኣለና፣ ብናፅነት ኢና እንዛረብ። ኣብ ኣድቢላት ዘጋጠመና ሽግር የለን። ግን ኣብቶም ናይ ዓበይቲ ተሳተፍቲ፣ ኣብቶም ናይ ምሁራን ኤርትራውያን ዝኾኑ፣ ኣብ ናይ ደም ምስቱ ኢሳያስ ምስቱ ስርዓት ዝጠልቀዩ ዝበሃሉ ሰባት፣ ነቶም ምሁራን ይኹኑ ተጋደልቲ ዝነበሩ፣ ሕጂ ኣብ ደገ ዘለዉ ዝቃወሙ ዘለዉ፣ ፀገማት ንዘለዎም ሽሞም ገሊፅኩም ብዛዕባ ናታቶም ኣይትዛረቡ ዝብሉ ኣለዉ። እዚ ኣይትዛረቡ ዝብል ጉዳያት ናበይ ክወስደና ይኽእል? ገዳይ ሓወይ፣ እቲ ርእስቲ ሒዞሞ መፅኦም ዘለዉ ተረዲእካ ዶ ኣለኹ? ብዛዕባ እታ ዝሓለፈ ኣርእስቲ ሒዞሞ መፅኦም ነበሩ። ሕጂ ከዓ ኣብታ ሕቶ እታ ንሳቶም ሒዞማ መፅኦም ዘለዉ ኣርእስቲ ናብኣ ዘይንኸይድ፣ ናይቶም ካልኦት ናይዚ ኣድሚናት ናይዚ ገለመለ ደሓን ንበይንና ምስ ኮና ኮነና። ሕጂ ግን ኣጋይሽ ስለ ዘለዉ ኣብታ ሕቶ ኪድ ክቡር ሓው። ሃራይ፣ ሃራይ፣ እሺ፣ ሃራይ። ኦኬ፣ ታንክ ዩ፣ ታንክ ዩ። ዲሞክራሲ ንምጉልባት ብዝሓፀረስ፣ ዶክተር ገብረ ኩላሃትኩም ናይ ምዝራብ ናፅነት ብሓቂ ንምትግባር ምክልካል ይጠቅም ዶ ኢልኩም ታስቡ ዶ? እዚስ ብዛዕባ እዚ ስፍሕ ዝበለ ርእይቶ እንተሂብኩምና፣ ቢኮዝ ኦፍ ብዙሕ ፀገማት ያጋጥመና ስለ ዘሎ ናይ ምዝራብ ናፅነት ኣድላይ እዩ። ህዝብና ተገፊዩ ተበዲሉ እዩ፣ ኣደሱ እዩ። እና ብሳልሳይ ደረጃ እዚ ናይ እንግሊዝ ዘሎ እውን ኣብ ምንታይ ደረጃ ይበፅሕ ኣሎ፣ ናበይ ገፁ ይከይድ ኣሎ፣ ንኩሉ ንውድባት ዘጠቃልል ንሃገር ለውጢ ካምፅእ፣ ሓድሽ ስርዓት እውን ካምፅእ ይክእል እዩ ዝብል እምነት ኣለኩም ዶ? እዚ ሰለስቲኡ ምላሽ ሃቡኒ። ታንክ ዩ። ማይክ ፍሪ። መርሓባ፣ መርሓባ፣ መርሓባ። ግደይ፣ ከመይ ኣለኻ እሞ? እንታይ ኣለኻ? እዚአን ደኣ እሞ ናብ ካልእ እንደን ክወስዳና እሞ፣ ግን እስኪ ምስቲ ክንገብሮ ዝጸናሕና እስር ኣቢልና፣ እስር ክነብሎ እሞ፣ እስር ገለ ደሓር ትፈትሕዎ ተደሊኹም ትፈትሕዎ ትኽእሉ ማለት ኣፍኩስ ኣቢለ እየ ዝኣስሮ። ትፈትሕዎ ተደሊኹም ትፈትሕዎ ትኽእሉ ኢኹም። ብዝኾነ፣ እንታይ መስለካ? እቲ ስርዓት ክጽገን ኣይኽእልን ብዝኾነ መልክዑ። ሕጂ እቶም ሰባት ሲ ነቲ ስርዓት ክጽግኑ እዮም ከም ዝገብሩ ዘለዉ ዝበሃል፣ ማለት ክጽግንዎ ተደልዮም ክጽግንዎ ኣይኮነን፣ ክጽግንዎ ይደልዩ ድዮም ካልእ ሕቶ ኮይኑ ማለት ኣብ ክንዶም ኮይነ ክምልስ ስለ ዘይኽእል ማለት እዩ። ግን ሓደ ከረጋግጸልካ ዝኽእል ግን እቲ ስርዓት ክጽገን ኣይኽእልን። ክኸይድ እዩ ዘሎ፣ ክኸይድ ኢኻ። ግን እንታይ ከምኡ ዝብሉ ኣለዉ ድዮም ኣለውን? ናብ ካልእ ከይወስደኒ ማተይ ናተይ ኣለኒ እንድዩ፣ ናብኡ ከይወስደኒ ናብቲ ተኣሽሙ ክኸይድ። ንሕና እንታይ ኢና ንብል ዘለና መስለካ? ብዕራይ ናብ ዘበለ እንተበለሲ ዕርፊ ኣጽንዕ ዝበሃል ኢና ሕጂ ንገብር ዘለና። እሳ ኸ እንታይ እያ? ንህዝቢ ኢና ሕጂ ነጎልብት ንሐይል ዘለና፣ ኢምፓወር ንገብር ዘለና ማለት እዩ። ሕጂ ህዝቢ እንድሕር ተወዲቡ፣ ህዝቢ እንድሕር ደዓኒ ተቃሊሱ፣ ዝኾነ ሓይሊ ክዕምፆ ይኽእልን እዩ። ስለዚ ሲ እዚ ህዝቢ ተወዲቡ ፅባሕ ንግሆ ፅግና እዩ ዘድልየኒ እንተኢሉ ናይ ህዝቢ ምርጫ እዩ፣ ካልእ ሕቶ እዩ እሱ ማለት እዩ። ግን ህዝቢ ፅገና ከም ዘየድልዮ ንሪኦ ኣለና ማለት እዩ። ስለዚ ፅገና እንታይ ፅገና ኣለዎ ኸኒ? በቲኹ እኮ እዩ፣ ጭራሽ እኮ የብሉን እኮ፣ ስርዓት ክትብሎ ኣይትኽእልን ኢኻ እኮ። ስለዚ ሲ እንታይ ትፅገን እኮ፣ ትፅገን ነገር እኮ የለን እኮ። ሕጂ ብዛዕባ ሰባት እንድሕር ንዛረብ እንድሕር ኣለና ኮይና ማለት ሲ ካልእ እዩ ንሱ። ሰባት ሲ ከምቲ ዓንተቦ ዝበልናዮ ማለት እዩ። ንሕና ሲ እንታይ ኢና ክንገብር ዘለና? እቶም ወንጀል ዝገበሩ ሰባት ወንጀል ይሕተቱ ማለት እዩ። እቲ ካልእ ግን ዝተፈላለየ ምክንያታት ነቲ ስርዓት ከምቲ ዓንተቦ ትብልዎ ዝነበርኩም ኣብ ዝተፈላለየ ደረጃ ክገድፎ ይኽእል እዩ፣ ኣብ ዝተፈላለየ ደረጃ ክርድኦ ይኽእል እዩ። ንሱ እዩ ሕጂ ተረዲእዎ ኣብ ጎኒ ቃልሲ ደው ምባል ጥራይ እዩ። መዓስ ደው ይብል ኣይኮነን ትሕቶ። ስለዚ ነዞም ሰባት እዚኣቶም እውን ሲ ኣብታ ትመፅእ መንግስቲ ከም ኤርትራውያን ዜጋታት መሰሎም ዲሞክራሲ ንምስፋን ንቃለስ ዘለና ዲሞክራሲያዊ መሰሎም ሕልው እዩ ማለት እዩ። ወንጀል ድሕር ፈፂሞም ከዓ ወንጀል ይሕተቱ ማለት እዩ። ስለዚ ሲ እቲ ዝበዝሕ ክፋል ግን ኣካል ናይዚ ኮይኑ ክቃለስ ዝኽእል ማለት እዩ። ስለዚ ሲ ምስቲ መንግስቲ ዝፀንሑ ውልቀ ሰባት ዳእታታት እንድሕር ኣለዉ ዝገበሮ ወንጀል ተልዮም ብወንጀል ሕተቱ ማለት። ኣነ እውን ክሕተት እየ። ባይ ዘ ወይ ኣነ ከም ገብረ መስቀል ክሕተት እየ። እታ ፅባሕ ንግሆ ሕጊ ንተኽላ ንዓይ እውን ክትሓተኒ እያ፣ ንዓኹም ክትሓተኩም እያ። ካልኦት ሰባት ክሓትት ኣይኮንኩን ሕጊ ገበር ዝብል ዘለኹ። ንኹላና ብማዕረ ትሓተና፣ ከከም ኩነታትና ከም ኣሽምናና ከዓኒ ግቡእና ንረኽበላ ኤርትራ ኢና ክንተክል ንደሊ ዘለና ማለት እዩ። ስለዚ ሕጂ እዞም ሰባት እዚኣቶም ከዓኒ ብኣዮም ዝሕተቱ፣ እታ ንዓይን ንዓኸን ትሓተና ሕጊ እያ ትሓቶም። ስለዚ ወንጀል እንድሕር ኣለዎም ኮይኑ ከም ኩነታቶም ማለት እዩ፣ እንድሕር ዘይብሎም ከዓኒ ናፃ ኮኑ ማለት እዩ። ስለዚ እቲ ብዛዕባ ማለት ኣብቲ ስለ ዝነበረ ሲ ሕጂ ቃለስ እንድሕር ኣሎስ ነቲ ስርዓት ክፅግን እዩ ዝቃለስ ዘሎ ዝብል ማለት ሲ ተኣሽሙ ይኮነን ማለት እዩ። ማለት ማይ ዕቁርን እዩ ናይ ሓቂ ማለት ሲ ምስቲ ስርዓት ፀንሐ ሰብ ሲ ንዲሞክራሲ ክቃለስ ኣይኽእልን ኢልካ መደምደምታ ትህብ ኣለኻ ማለት እዩ። ባይ ዘ ወይ እቲ ምልካዊ ኣተሓሳስባ ኣረኣእያ ኣብ ደንበ ኢሳያስ ጥራይ ዘሎ ኢልና ኣይንሕሰብ። ኣባና እውን ኣብ ናህና ደንበ እውን ከም ዘሎ ኣይንረስዕ፣ ባህሪ እዩ ማለት እዩ። ስለዚ ሲ ንሰባት ከዓኒ ብኸምኡ ክትመዝኖም ኣለካ እምበሪ ከምኡ ስለ ዝነበሩ ኢልካ ተኣሽሙ ክትገብር ኣይትኽእልን ኢኻ ማለት እየ። ስለዚ ሲ ክቃለሱ ይኽእሉ ምዃኖም፣ ፍትሓዊ ኤርትራ ክትፍጠር ክቃለሱ ይኽእሉ ምዃኖም ክንኣምን ኣለና። ንዑ እንድሕር ዘይኣመንና ግን ነቶም ሰባት እንድሕር ከም ሰባት ንሪኦም እንድሕር ኣለና ኮይንና ፀገም እዩ ዝፍጠር ማለት እዩ። ስለዚ ብኸምኡ ክንከይድ ኣይግባኣናን እዩ ማለት እዩ። ስለዚ ሕጂ እዚ ንፅገና ንክገብሩ እዮም ዝቃለሱ ዘለዉ ዝበሎ ንረስዓዮ ንሱ። ሕጂ ንዕኦም ኣነ ዲፈንድ ክገብርን ዘይገብርን ኣይኮንኩን። እንታይ ዝብል ዘለኹ ህዝቢ ወሳኒ ስለ ዝኾነ ንህዝቢ እንድሕር የዕጢቕካዮ፣ ህዝቢ እንድሕር ደኣ ወዲብካዮ ዝጠቕሞን ዘይጠቕሞን ስለ ዝፈልጥ ንጥቕሙ ስለ ዝሰርሕ ከምዚ ዓይነት ነገራት ኣብ ኤርትራ ክፍጠር ኣይኽእልን እዩ ፅባሕ። ስለዚ ሕጂ እታ ንገብራ ዘለና ህዝቢ ንወድብ፣ ህዝብና ወዲብና ሃገራዊ ሓይሊ ንፍጠር፣ ንኩሉ ከዓ መፍትሒ እዩ። ስለዚ ተወዲበ ክቃለስ ዝብል ኣካል እንድሕር ኣሎ ኮይኑ ዋላ እዞም ዘለኻ ሰባት ይኹኑ ዋላ ካልኦት ይኹኑ ኣብቲ ምሕእተው እንድሕር ደኣኒ ፅገና ድዮም ካልኦ ክብሉ እንድሕር ኮይኖም ህዝቢ ዘይደልዮ ነገር ክገብሩ ይኽእሉ እዮም። ስለዚ ቦታ የብሎምን ማለት እዩ። ስለዚ እዚ ሕጂ ህዝብና ምውዳብ ጥራይ እዩ ካብ ተኣሽሙ ንብል ማለት እዩ። ስለዚ ነቲ ህዝቢ ንዕኡ ንግደፎ። ስለዚ ንሕና ከዓ ንሱ ኢና ንገብር ዘለና። ከም ዘረባይ እንድሕር ደኣ ተረዲእኹም ንኾንኩም ከም ኣካል ህዝቢ ዝኾነ እተወደበ ሓይሊ ውድብ ይኹን ሰልፊ ይኹን ማሕበር ይኹን ድላይ ይኹን ከም ኣካል ህዝቢ ጌርና ኢና ንዛረበሉ ዘለና። ሰብታ ናይ ህዝቢ እዩ እቶ ኣነ ንበይነ እየ በዚኣ ገረ በዚኣ ዝኸይድ እንድሕር ኢሉ ህዝቢ እንድሕር ተዓጢቑ ህዝቢ እንድሕር ተወዲቡ ኣይድግፎን እዩ። ምክንያቱ ህዝቢ ዝገብሮ ዝደልዮ ነገር እንድሕር ዘይገበረ ከዓኒ ክስስን ኣይኽእልን ክቕፅል ይኽእልን እዩ ማለት እዩ። ስለዚ ከምኡ እንድሕር ደኣ ዝገብሩ እንድሕር ኣለዉ ኮይኖም ከዓኒ ማለት ነቲ ናይ ህዝቢ ድሌትን ባህግን ንዕኡ ክሃስዩ ዘብሉ እንድሕር ኮይኖም ከዓ ምስቶም ክሃስዩ ተሰሪዖም ዘለዉ ይስራዕ ማለት እዩ። ኣንተቦ ተዛሪበ ነይረ። እዚ ሓይሊ እዚ፣ እዚ ሕጂ ንሕና ንብሎ ዘለና ሓይሊ ምስ ተፈጥረ ሲ ሰለስተ ሓይልታት ኣብ ኤርትራ፣ ኣብ ደንበ፣ ኣብ ናይ ፖለቲካ ኤርትራ ሲ ሰለስተ ሓይልታት ክህልዉ እዮም ኢልና ነርና። ሓደ እዚ ሓይሊ እዚ፣ ካልኣይ ኣብዚ ሓይሊ እዚ ዘይተጠርነፈ ግን ከዓ ኣንጻር እቲ ምልካዊ ስርዓት ዝቃለስ፣ ሳልሳይ ከዓኒ እቲ ምልካዊ ሓይልን ንዑ ዝደጋግፉ ሓይልታትን ማለት እዩ። ሕጂ ካብ ሰለስተ እዚ ወፃእ ክኸውን ኣይኽእልን እዩ። ስለዞም ዝበሃሉ ዘሎ ሓይልታት ካብ ሰለስተ ወፃእ ክኾኑ ይኽእሉን እዮም። ንሰለስቲኦም ከዓ መንገዲ ኣለና። ስለዚ እዚ ምስ ተፈጥረ ብኸመይ እዩ ነዚ ዝቕልሶ ኢለ ነረ ዓንተቦ ሓደ ክልተ ኢለ ዘርዚረ ነረ ማለት እዩ። መንገዲ ኣለዎ እዩ። እዚ ሕጂ እዚ ሃገራዊ ሓይሊ ንብሎ ዘለና ምስ ተፈጥረ ነዚ ከማን መንገዲ ኣለዎ እዩ። ስለዚ ከምኡ ዓይነት ነገር እንድሕር ኣሎ ኮይኑ ንህዝቢ ዝሃሲ ነገር ክግበር ከም ዘይኮነ ህዝቢ እንድሕር ደኣ ተጠርኒፉ ከዓኒ ክቃለሶ ምዃኑ ከስምረሉ ዝደሊ ማለት እዩ። ካልእ ዲሞክራሲ፣ ዲሞክራሲ እንታይ ማለት እያ? ዲሞክራሲ ማለት እኮ ድላይካ ምዝራብ ማለት ኣይኮነን። ሕጂ እንታይ ትዛረብ ከዓ ኣገዳሲ እዩ ማለት እዩ። ማለት መሰል ኩሉ ግዜ ብሕጊ እንድዩ። ሕጂ ሕጊ እዩ። ስለዚ ሲ መሰል ከዓ ምስ ግዴታ እዩ ዝኸይድ። ሕጂ ዲሞክራሲ ስለ ዝተባህለ ድላይካ ትዛረብ ማለት ኣይኮነን። ምክንያቱ ግዴታ ከዓ ኣላታ፣ ምስታ መሰል ትኸይድ ግዴታ ኣለዋ። ስለዚ ሲ እንታይ ትዛረብ፣ መዓስ ትዛረብ፣ ብኸመይ ትዛረብ ከ ኣለዎ ማለት እዩ። ስለዚ ኣበይ ትዛረብ፣ እዚ ኩሉ እዚ ይኸይድ እዩ ማለት እዩ። ስለዚ ሲ እቲ ዲሞክራሲ ሲ ብሕጊ ንኽስነ ክንቃለስ ኣለና ማለት እየ። ከምዚ ትብሎ ዘለኻ ኣብዚ ሕጂ ናፃ ዝኾነ፣ ከምዚ ሕጂ ሰብ ብሕልፊ ብድሕሪ መጋረጃ ስም ሓቢኡ ብዚታይ ሽሙ ዝዛረበሉ ከባቢ ሲ ኣፀጋሚ እዩ ማለት እዩ። ከምዚ ሕጂ ፓልቶክ ይኹን ካልእ ይኹን ካልእ ይኹን ማለት እዩ፣ ኣናኒሚቲ ስለ ዝፈጥር ብዙሕ ነገር እዩ ዝመፅእ ማለት እዩ። ስለዚ እዚ ውፃእ ውረድ ኣለዎ እዩ ማለት እዩ። ግን ሕጂ ብዛዕባ ዲሞክራሲ ክንዛረብ እንድሕር ደኣ ኮይንና ኣብ ኤርትራ ፅባሕ ንግሆ ብሕጊ ዝተደንገገ ማለት እዩ መሰል ምዝራብ፣ መሰል ምእካብ፣ መሰል ምውናን፣ ንብረት ምውናን፣ ምጥራይ፣ መሰል ምንቅስቃስ፣ መሰል ምውዳብ፣ እዚ ኩሉ ማለት እዩ ማሕበራዊ፣ ቁጠባዊ፣ ባህላዊ፣ ኩለንተናዊ እንተላይ ናይ ምንባር መሰል ክረጋገፀላ ዝኽእል ኤርትራ ንክንፈጥር ኢና ንቃለስ ዘለና። እተን 35 ዓንቀፃት ዝበልናየን እቲ ብናይ ደንቨር ማኒፌስቶ ዝፍለጥ 35 መሰረታውያን መትከላት ዝበልናየን ነዚ ኩሉ እዚ ዝምልሳ እየን። ነዚ ኩሉ እዚ መሰላት ናይ ውልቀ ሰብ ይኹን ናይ ማሕበራዊ ጉጅለ ይኹን ዋላ ናይ ገረብ ከይተረፈ፣ ናይ ሩባ ናይ ስንጭሮ ከይተረፈ መሰል ኤርትራዊ ንብረት እንድዩ፣ ናይ ኤርትራዊ ንብረት ከይተረፈ መሰል ዘኽብር እዩ። ስለዚ ነዘን 35 ፕሪንስፕልስ ንዕአን ንኽነተግብር ዘኽእለና ባይታ ኣብ ኤርትራ ክንፈጥር ኣለና ኢና ንብል ዘለና። እዚአን ንኩሉ ሕቶታትና ዝምልሳ እየን። ሕጂ እንታይ ኢና ንብል ዘለና? ዝኾነ ጉጅለ ይኹን ዝኾነ ውልቀ ሰብ እንታይ ኢና ንብሎ? እዚአን እኒሀዋለ ሕቶ ኣለካ ድዩ ብኤርትራ? ብሕልፊ ቃለስ እየ ዝብል ሲ፣ ትቃለስ ኣለኻ ምሽ? እወ። እንታይ ክትገብር? እንታይ ክትፈትሕ? እዚ እዚ እዚ። ዋዕ፣ እሞ እዚ እዚ እንድሕር ኮይኑ ሕቶኻ እዚአን ሲ ምልሳልካ እንድየን። እስኪ ረእየን መዚአን ምልሳልካ ዶ? ወይ ምልሳለይ። እሞ ኣነ ከዓ ስለ ዝምልሳለይ ሲ ይቃለስ ኣለኹ፣ ምሳይ ዘይትቃለስ። ኖ፣ ኣይምልሳለይን እየ፣ እዚኣ ትጎድለን። ዋዕ፣ ምላኣላ። ኣበይ ኣላ? ኣምፃያ በል፣ መላእያ። መላእያ መዚኣ በቃ ሓዊስና ንኺድ ኢና ንብል ዘለና። ንዝኾነ ሕጂ እዚ ግን ክትግበር እንድሕር ደኣ ኮይኑ ኣብ ኤርትራ ዘሎ ኩነታት ክልወጥ ክኽእል ኣለዎ። ነዚ ንኸይነተግብር ዓንቂፉ ሒዙና ዘሎ እዚ ስርዓት እዩ። ስለዚ እዚ ስርዓት እዚ ከልግስ ኣለዎ። እዚ ስርዓት እዚ ከልግስ ኣለዎ ማለት ከዓኒ ክፅገን ኣለዎ ማለት ኣይኮነን። ከልግስ ኣለዎ። ስለዚ ነዚ ስርዓት እዚ ክነልግስ ተኮይንና ከዓኒ እንታይ ክንገብር ኣለና ኢልና ናይ ህዝቢ ስኒት፣ ናይ ህዝቢ ጥርናፈ ክንፈጥር ኣለና። ህዝቢ ክጥርነፍ እንድሕር ደኣ ኮይኑ፣ ህዝባዊ ስኒት ክፍጠር እንድሕር ደኣ ኮይኑ እንታይ ክግበር ኣለዎ? ስለዚ ነዚ ሕጂ ኣብ ባይታ ዘሎ ክውንነት እንታይ እዩ ዝመስል ኢልና ክንምልስ። እዚ ደንበ ፍትሒ ዝበሃል ንምሳሌ እንድሕር ርኢናዮ፣ ህዝቢ ኤርትራ እሞ ብሓፈሽኡ ንግደፎ፣ እዚ ደንበ ፍትሒ፣ ፍትሒ ኣብ ኤርትራ ከረጋግፅ እየ ዝቃለስ ዝብል ዘሎ እንድሕር ርኢናዮ ከማንሲ ፋሕ ዝበለ እዩ። ተጠርኒፉ ዝቃለስ ኣይኮነን። ስለዚ ስለምንታይ ፋሕ ኢሉ? ንሱ ከዓ ክንምልስ ፈቲንና። ስለዚ ንዕኡ ብምምላስና ከዓ እንታይ ማለት እዩ? ንዕኡ ክንምልሶ እንድሕር ክኢልና ሲ ክጥርነፍ ይኽእል እዩ። ንጠርንፎ፣ መጠርነፊ ንግበረሉ ኢና ኢልና ማለት እዩ። ስለዚ ሕጂ ናበይ ከድና ማለት እዩ? ኦኬ፣ እሞ እቲ ክግበር ዝግብኦ እዚ እንድዩ። ስለዚ እዚ ሓይሊ እዚ ክጥርነፍ ተኮይኑ በዚ መንገዲ እዚ ክጥርነፍ ይኽእል እዩ። እሞኒ እዚ ሓሳብና ሕጂ እዚ መራሒ ካርታ ንብሎ ዘለና ከምቲ ክንገልፆ ዝወዓልና ካብ ላዕሊ ንታሕቲ ዝዝርጋሕ ጥርናፈ ናይ ኤርትራዊ ሓይሊ ዝፈጥር መንገዲ ኢልና ቀሚጥና ኣለና ማለት እዩ። ስለዚ እዚ ከዓ መደምደምቱ እንታይ እዩ ዝኸውን ማለት እዩ? ሓደ ሃገራዊ ሓይሊ ክፍጠር እዩ። ስለዚ እዞም ኩሎም ሕጂ ባይታ ዝንቀሳቀሱ ዘለዉ ኣብ ከተማ በሎም፣ ብሃገር በሎም፣ ብካልእ በሎም፣ ብካልእ በሎም ጥርነፉ ዘለዉ ኣካል ናይዚ ክኾኑ ይኽእሉ እዮም። ህዝቢ እዮም። ሕጂ ንሕና ከዓ ህዝቢ ጠርነፍ ኢና ንብል ዘለና። ሕጂ ተጠርኒፈ ማሕበረ ናይ ሰብኣዊ መሰላት ጠበቐ ንዓ፣ ናይ ሲቪክ ንዓ፣ ውድበ ንዓ፣ ናይ ህዝቢ ማሕበረ ኣብዚ ከተማ እዚ ተጠርኒፈ ዝቃለ ዘለኹ ንዓ፣ ቦታኻ እዩ። ስለዚ እዚአን እየን እተን መትከላት፣ እተን ትሽዓተ ዝበልናየን፣ እዚአን ክሳብ ተቐበልካ ምሳና ተጠርኒፍካ ክትሰርሕ ትኽእል ኢኻ። እዘን 35 ዓንቀፃት ንሕቶኻ ምልሳልካ ክሳብ ዝኾና ተጠርኒፍና ሓደ ክንቃለስ ኣለና ኢና ንብል ዘለና ማለት እዩ። ስለዚ ብከምዚ ንህዝብና እንድሕር ደኣኒ ይሕይልና፣ ዝኾነ ሓይሊ መፂኡ ክዕምፆ ኣይኽእልን እዩ። ስለዚ ሕጂ ይኹን ፅባሕ ንግሆ ክዕመፅ ኣይኽእልን እዩ። ስለዚ ሲ ከምኡ ሓይልታት ኣለዉ እንድሕር ደኣ ኮይኖም ሲ ሕጂ እዚኦም ከምዚኦም ከምዚኦም ምባል ትርጉም የብሉን ማለት ሲ ሓጋዚ ኣይኮነን። ኣብዚ ንፅቀጥ ከምኡ ሓይልታት እንድሕር መፂኦም ቦታ ይህልዎምን ፅባሕ ማለት እዩ። ውሕስነት ህዝቢ ስለ ዝኾነ ህዝብና ክንሕይል ኣለና እየ ዝብል። ስለዚ እቲ ዲሞክራሲ ከዓኒ ነዚ ምስ ኣረጋገፅና ፅባሕ ንግሆ ብሕጊ እዩ ክውሰን ማለት እዩ። ስለዚ መሰልካ ኩሉ ናይ ምዝራብ መሰልካ፣ ናይ ምጥርናፍ መሰልካ፣ ናይ ካልእ ብሕጊ። ስለዚ ነቲ ሕጊ እቲ መሰልካ ዝግህስ እንድሕር ኣሎ ኮይኑ ከዓ ብሕጊ ሕተት ማለት እዩ። ሕጂ ግን ከምዚ ዝበልካዮ ሓደ መዓልቲ ዲሞክራሲያዊ ክኸውን፣ ሓደ መዓልቲ ካልእ ክኸውን ይኽእል እዩ። ምክንያቱስ መእሰሪ እውን ስለ ዘይብሉ ማለት እዩ። ስለዚ ተመክሮ ከምኡ ክኸውን እዩ እሞ ነዚ ማለት ሲ ንሕለፎ ማለት እየ። ከም መምሃሪ ጌርና ንውሰዶ። እዚ ፓልቶክ ይኹን ዋላ ኣብ ካልእ ይኹን ዝግበር ሲ ከም መምሃሪ ንውሰዶ። ግን ፅባሕ ንጎ እታ ኣገዳሲ እንታይ እያ? እታ ፅባሕ ንጎ ንተኽላ ስርዓት መሰል ናይ ዜጋታት ክተኸብር ስለ ዘለዋ ዲሞክራሲያዊ መሰል ናይ ዝኾነ ዜጋ ክቡር ኮይኑ ብሕጊ ከዓኒ ዝረጋገፅ ክኸውን ኢና ንቃለስ ዘለና እሞ ኣብኡ ክንበፅሕ ኢና። ኣጆኹም ኣጆና ክብል ይደሊ። የቐንየለይ። ኦኬ፣ ሕራይ፣ የቐንየልና ዶክተር ገብረ። ናይ መወዳእታ ማይ በላ ኣለኻ። እምቢ ኣይንድመርን፣ እምቢ ኣይንድመርን፣ ሕዘማ እምቢ ኣይንድመርን። ኦኬ፣ ስማዕ ኣለኹ? ያ፣ ትስምዒ ኣለኺ። ኦኬ፣ ከመይ ውዒልኩም? ብመጀመርያ ስታዲ ግሩፕ ምስጋናይ ከቕርበሎም ደሊ ነቲ ኩሉ ዝገብርዎ ዘለዉ ፃዕርታት። ቁሩብ ድንጉ ኢለ ስለ ዝኣተኹ እውን ሓሊፉኒ እንተኾነ፣ ዝሕቶ ወይ ተመሊሱ እንተኾነ ይቕሬታ ግበሩለይ፣ ተመሊሰ ክርእዮ እየ። ኣብታ ሕቶይ ክኣቱ፣ እታ ደንቨር ማኒፌስቶ ትበሃል ዘላ ሕጂ ምስቲ ናይ ቅዋም 97 እንታይ ፍልልይ ኣለዋ? እንድሕር ለውጢ መፂኡ ንዓኣ ክንጥቀም ኢና ኢና ንብል ዘለና መስለኒ። ስለዚ ምስቲ ቅዋም ናይ 97 እንታይ ፍልልይ ኣለዋ? ፍልልይ እንተለዋ እንታይ እዩ? ፍልልይ እንድሕር ዘይብለንከ ነታ ቅዋም ክንጥቀም ንኽእል ዶ? እያ እታ ሕቶይ ማለት እዩ፣ ብርህቲ ተኮይና። ምስታ ቅዋም ናይ 97 እንታይ ፍልልይ ኣለወን? ብርህቲ ድያ? እወ፣ ናይ በቐዳማይ ኣርእስቲ እያ ነይራ እዚኣ እሞኒ፣ ምናልባት ሳንጋል እንድሕር ኣሎ ኮይኑ፣ ኣርእስቲ ዝሓለፈ እንድሕር ኣላ፣ ያ፣ እንድሕር ተሸግር ኮይና፣ ሕራይ፣ ቅሬታ ተመሊሰ ክሪኣ እየ። ሕራይ፣ ኣብታ ካልኣይቲ እንድሕር ምናልባት ተኣሽሙ ኮይንኪ፣ ፌስቡክ ኣሎ፣ ብዩቱብ ኣሎ፣ ንዓኹም ክሰምዕየን ትኽእል ኢኺ፣ ናይ በዓል ሳንጋል ዝሓለፈት። ኦኬ፣ ኣብ ፓርት 2፣ ሕራይ፣ ሕራይ፣ በቃ። እዋ፣ ኣለዋ። Thank you። ሳንጋል እንድሕር ኣለኻ ኮይንካ ግን ቁሩብ ክትሕብራ እንድሕር ትኽእል ኮንካ፣ ዝሓፍትና ሓንቲ ጓል ኣንስተይቲ እያ። ኣለኻ ዶ ሰንጋል? ሓንቲ ደሓን፣ ደሓን፣ ክምለሰላ እያ። ሰንጋል ተልዩ ደሓን ይመልሳ፣ ምክንያቱ ምስ ተኣሽም ተኣሳሰር እንድያ፣ ተዘይኮይኑ ግን ክምልሰላ ክእል እየ ደሓን። ደሓን፣ ኖ፣ ኣይትሰከሚ። ጽቡቕ፣ ኣገዳሲ ሕቶ እያ ሓቲታ፣ ስለዚ ክንምልሰላ ኢና። ደሓን ንሰንጋል ዕድል ክህቦ እሞ፣ ሰንጋል እንድሕር ሃልዩ፣ ብድሕሪኡ ትውሰኽ ተለኒ ክውስኽ እየ። እንድሕር ዘየሎ ኮይኑ ከዓ ክምልሰላ እየ ደሓን። ኦኬ፣ እምቢ ኣይንድመርን ኣብ ማይክ ኣለኺ። ሰንጋል ኣለኻ ዶ? ሓደ ሓደ ግበረለይ፣ ምናልባት ሬድ ከይህልወካ። ሰንጋል እንድሕር ኣለኻ ኮንካ፣ ሰንጋል እንድሕር ኣለኻ ኮንካ፣ ክቡር ሓው፣ ሓደ ሓደ ግበረለይ። ርሒቑ ኣሎ ማለት እዩ። ደሓን ካልኣይ ክትደግምያ ትኽእል ኢኻ፣ ዕድል ክበኪ እየ እንድሕር ተቐልቂሉ ማለት እዩ። ግን ዶክተር ገብረ ደሓን ፈትነላ፣ ምናልባት ኣብ ሓደ ግሩፕ ኢኹም ዘለኹም። ናባኻ ዶክተር ገብረ። ኦኬ፣ ምናልባት ቴክኒካል ዝኾነ ነገራት እንተሎ ደሓን፣ ኣብቲ ኢንትሪም ኮንስቲቱሽን ዝሰርሑ በዓል ሰንጋል ኣለዉ እንድዮም። ግን እንታይ ይመስለኪ? እቲ ናይ ደንቨር ማኒፌስቶ ብዛዕባኡ ክነግረኪ እሞኒ፣ ድሓር ምስቲ ናይ 97 ክተተኣሳስርዮ ወይ ክትርእዮ ትኽእል ኢኺ ማለት እዩ። እቲ ናይ ደንቨር ማኒፌስቶ 30 ኣርቲክል፣ ብዛዕባ እዚ ሂማን ራይትስ ዲክለሬሽን ዝበሃል፣ UN ተኣሽሙ ዝገበሮ ንመሰረታዊ ሰብኣዊ መሰላት ናይ ሰባት ዝጣበቕ ማለት እዩ። መሰረት ዝገበረ እዩ ማለት እዩ። ሕጂ ንሕና እንታይ ኢና ጌርናዮ? እዚ ነቲ ነፍሲ ወከፍ ኣብ ኤርትራ ዝተፈጸመ ማለት ምግሃስ ሰብኣዊ መሰላት ወይ ከዓኒ መሰረታዊ መሰላት ናይ ደቂ ሰባት ንምርግጋጽ ዝወፀ መሰረታዊ ሓሳብ እዩ ማለት እዩ። ሕጂ ንሕና እንታይ ኢና ጌርናዮ? ናይ ኤርትራ ክውንነት ከም ዝበቅዕ ኢና ጌርናዮ። ሕጂ ሓሙሽተ ኣርቲክልስ ወሲኽና ኣሎ፣ ኣብ ውሽጢ ከዓ ዘመዓራረናዮ ኣሎ ማለት እዩ። ግን እቲ መሰረቱ እቲ ዩኒቨርሳል መሰል ናይ ደቂ ሰባት ዝሓፍ እዩ። ሕጂ ስለምንታይ እየ ከምኡ ዝብል ዘለኹ? እቲ ናይ 97 ከዓኒ ብዙሕ ካብዚ ኣርቲክልስ እዚ ማለት ካብዚ ሓሳባት እዚ ዝሓዘሎ እዩ ማለት እዩ። ሕጂስ ኣይራኸብን እዩ ክብለኪ ኣይኮንኩን ማለት እዩ። ምክንያቱ ሲ መሰረታዊ ጉዳይ ስለ ዝኾነ ብዛዕባ ሰብኣዊ መሰላት ዝዛረብ እንድሕር ኣሎ ኮይኑ ሲ ካብኡ ይነቅል እዩ ማለት እዩ። ግን እዛ ናይ ደንቨር ማኒፌስቶ ግን ንኤርትራ ብዝበቅዕ መገዲ ወይ ከዓ ነቲ ኩነታት ናይ ኤርትራ ብዝበቅዕ መገዲ ኣዳፕትድ ዝኾነት፣ መሰረታ ከዓ እዛ ዝብለክ ዘለኹ ኮይና ሓሙሽተ ተወሳኺ ኣርቲክልስ ጌርናላ ወሲኽናላ። ኣብ ውሽጢ ከዓኒ ሓደ ሓደ ወሰኽናዮ ነገር ኣሎ ዝተዓራረናያ ማለት እዩ፣ ናይ ኤርትራ ኩነታት ንክበቅዕ ተባሂሉ ማለት እዩ። ሕጂ ካብተን ሓሙሽተ ኣርቲክልስ ዝወሰኽናየን መሰረታውያን እየን። ሕጂ እንታይ እዩ ዝብል? ሓንቲ ካብአን ፀገም ናይ ኤርትራ መሰረታዊ ፀገም መንቀሊ ናይ ኤርትራ ሲ ጉድለት ፍትሕን ጉድለት ምሕደራ ፍትሕን እዩ፣ ካብኡ እዩ ዝምንጩ እዩ ዝብል ማለት እዩ። መፍትሒኡ ከዓኒ ኣብ ኤርትራ ፍትሒ ምርግጋፅን ምምፃእን ማለት እዩ፣ ንፍትሒ ብግቡእ ምምሕዳርን ዝብል ማለት እዩ። እዚኣ ሕጂ መእሰሪት እያ ንኩሉ ማለት እዩ። ስለዚ ሕጂ ሓሙሽተ ተወሳኺ ኣርቲክልስ ወሲኽና ኣብ ውሽጢ መዓራሪና፣ እዚ ሕጂ ደንቨር ማኒፌስቶ ዝበሃል ማለት እዩ። ሕጂ ኣብቲ ውሽጡ ግን ከም ዝበልኩኺ እዞም መሰላት ናይ ደቂ ሰባት ዝምልከት ሕጂ እቲ መሰላት ኣብ ክልተ ሰለስተ ደረጃ እዩ ዝኽፈል። መሰረታውያን መሰል ኣለዉ። ብካልኣይ ደረጃ ናይ ቁጠባ መሰላት ምርግጋፅ፣ ናይ ማሕበራዊ ህይወት መሰላት ምርግጋፅ ኣሎ፣ በብደረጅኡ ዝትግበሩ። ግን ደሓር ኣብቲ ሓድሽ ኮንስቲቱሽን ክህነፅ ከሎ ማለት እዩ፣ እዚኦም ከም ቢል ኦፍ ራይትስ ኮይኖም እዮም ኣብቲ ኮንስቲቱሽን ዝሕቆፉ ማለት እዩ። ልክዕ ከምዚ ኣብ ኣሜሪካ ይኹን ኣብ ካልእ ቢል ኦፍ ራይትስ ዝበሃል ልክዕ ከምኡ ኮይኖም ኣብቲ ኮንስቲቱሽን ናይ ኤርትራ ይሕቆፉ፣ በብደረጅኡ ከዓ ይትግበሩ ማለት እዩ። ስለዚ ንኩሉ መሰላት ናይ ኤርትራ ናይ ውልቀ ሰብ ይኹን ናይ ማሕበራዊ ጉጅለ ይኹን ኩሉ ክምልስ ዝኽእል እዩ። ሕጂ እንታይ ኢና ንገብር ዘለና ንሕና? እዚኣ ሲ እዚአን 35 መትከላት ሲ ንሕቶኻ ይምልሳልካ ዶ? ኣብ ኤርትራ ሲ ፀገም ኣሎ እንዲኻ ትብል፣ ነዚ ፀገም እዚ ክትፈትሕ እንዲኻ ትቃለስ ዘለኻ። እሞ እዚኣ እንድሕር ደኣ ኣብ ኤርትራ ተተግቢራ ፅባሕ ንግሆ ሲ ንሕቶኻ ትምልሰልካ ዶ እዩ? ዝኾነ ውልቀ ሰብ ይኹን ብማሕበር ተወደበ ይኹን ብውድብ ፖለቲካ ማሕበር ይኹን ዝኾነ ኣብ ኤርትራ ሕቶ ኣለኒ ክፈትሕ እየ፣ ሕቶ ኣለኒ ብኤርትራ ንዝብል ሓይሊ እዚኣ ሲ ኣብ ኤርትራ ፅባሕ ንግሆ እንድሕር ተተግቢራ ሕቶኻ ትምልሰልካ ዶ? ሕጂ ኣይትምልሰለይን እያ እንድሕር ኢሉ እንታይ እያ ዘይትምለስ በዚኣ? ኣየነይቲ ሕቶ ኣብ ኤርትራ እያ በዘን ኣብዚአን ዘለዋ ዓንቀፃት ወይ ከዓኒ መትከላት ዘይትምለስ? እሞ ነታ ትብላ ዘለኻ ሕቶ ክትምልስ ትኽእል መትከል ከ እንታይ እያ? እሞ እንድሕር ኣላትካ ነምፃያ። ንሕና እኮ ሓሙሽተ ወሲኽና ኣለና እዚ ሕጂ፣ ነዚ እንዳስፋሕናዮ ክንከይድ ንኽእል ኢና። ስለዚ እንድሕር ኣለካ ንወስኽ። ስለዚ ወሲኽና ተኣሽሙ ንግበር እያ ትብል ዘላ ማለት እያ። ስለዚ ሕጂ እቲ እንታይ ፍልልዩ ዝበልክዮ፣ እዚ ደንቨር ማኒፌስቶ ተኣሽሙ ኣይኮነን፣ ኮንስቲቱሽን ኣይኮነን። መሰረት ናይ ኮንስቲቱሽን ሓደ ክፋል እዩ እምበር እቲ ኮንስቲቱሽን ኣይኮነን። ስለዚ ምስቲ ናይ 97 ምስኡ ዝተሓሓዝ ኣይኮነን፣ በዚ መልክዑ እዚ ክረአ ከሎ ማለት እዩ። ግን እቲ ናይ 97 ምስዞም ኣብዚ ሕጂ መትከላት ጠቂስናዮም ዘለና ካብኦም ማለት ሲ ኣብቲ ውሽጢ ናይ 97 እውን ኣለዉ ማለት እዩ። ምስ መሳዊ መሰላት ገለገለ ዝተኣሳሰሩ ዓንቀፃት እውን ኣለዉ እዮም ማለት እዩ። ስለዚ ብከምዚ ክሕዛ ንደለኹ ማለት እዩ። ስለዚ ምናልባት ሰንጋል እንድሕር ኣሎ ምናልባት ተወሳኺ ክውስኸላ ክእል እዩ። ግን ንግዚኡ ዝመፅ ዘሎ ሰሙን ከዓኒ ብዛዕባ እቲ ኢንትሪም ኮንስቲቱሽን፣ ሕጂ መሰጋገሪ ኮንስቲቱሽን ንብሎ ማለት እዩ። ምክንያቱ እንታይ መስለኪ፣ ዝያዳ ንክርድኣኪ ማለት እዩ። እንታይ ኢና ኢልና ሲ፣ ሕጂ ነዚ ብኤርትራ ዘሎ ኩነታት ንክንልውጥ ሲ እንታይ ክንገብር ኣለና ማለት ሲ፣ ፋሕ ዝበለ ደንበ ተቃውሞ ስለ ዘሎ ብከመይ ጥርነፍ እንድዩ፣ ግን ጠርኒፉ እንታይ እዩ ክገብር ዝብል ሕቶ ክፈትሕ እዩ። ስለዚ እቲ ፀገም ናይ ኤርትራ እንታይ ኢና ኢልና ማለት እዩ። ስለዚ እቲ ናይ ከም ዝበልክዎ ጉድለት ፍትሒ፣ ፍትሒ ብግቡእ ኣብ ኤርትራ ፍትሒ ዘይምምፅኡ፣ እቲ ፍትሒ ክበሃል ከሎ ከዓ ኩሉ ማለት እዩ። ፍትሒ ከዓ ብግቡእ ዘይምምሕዳሩ ካብኡ ዝበቁል እዩ ኩሉ። ስለዚ ማለት ዲክታቶርያዊ ስርዓት ስለ ዘሎ ገለ ገለ ገለ፣ እወ፣ ግን እቲ ምህላው እንታይ እዩ? ምክንያቱ እዚ ምህላው ነዚ እዩ ፈጢሩ። ዲክታቶርያዊ ስርዓት እንድሕር ኣሎ ከዓ ፍትሒ ክህሉ ይኽእልን እዩ፣ ዲሞክራሲ ክህሉ ይኽእልን እዩ፣ ኩሉ ማለት እዩ። ስለዚ እቲ ምንጩ ዲክታቶርያዊ ስርዓት ምህላው ጥራሕ ዘይኮነ ፍትሒ። ስለዚ እቲ ዲክታቶርያዊ ስርዓት ዝፈጠሮ ባይታ ብዛዕባኡ ክንዛረብ ከለና ብዛዕባ እቲ ክንዛረብ ዘለና። ስለዚ እቲ ምንጩ፣ ምክንያቱ ፅባሕ ስርዓት እዚ ክኸይድ ይኽእል እዩ። ስርዓት እዚ ከይዱ ካልእ ስርዓት እንተመፀ እንድሕር ፍትሒ ዘየምፅእ ኮይኑ ለውጢ መፂኡ ማለት ኣይኮነን። ስለዚ ክህሉ ይኽእል እዩ፣ ቀንዲ ሕቶኻ ብዛዕባ ስርዓት ኣይኮነን። ስለዚ እቲ ስርዓት ፈጢርዎ ዘሎ ኩነታት እንድዩ፣ ግን እቲ ስርዓት ከይዱ ካልእ እውን ካልእ ክፈጥር ዝኽእል ስርዓት ክመፅእ ስለ ዝኽእል እቲ ተፈጢሩ ዘሎ ንኸይፍጠር፣ ስለዚ እንታይ እዩ እቲ ምንጩ ትብል። ስለዚ ጉድለት ፍትሕን ፍትሒ ብግቡእ ዘይምምሕዳርን እንዲና ኢልና። ስለዚ ነዚ ክነተግብር እንድሕር ኮይንና ግን እንታይ ክንገብር ኣለና? ስለዚ ኤርትራ ዘሎ ስርዓት ከልግስ ኣለዎ። ከልግስ ተኮይኑ ከዓ ህዝቢ ተጠርኒፉ ክቃለስ ኣለዎ። ክጥርነፍ እንድሕር ኮይኑ ከዓኒ እዞም ጉዳያት እዚኦም ክማልኡ ኣለዎም። ስለዚ መጠርነፊ ክኸውን ዝኽእል ሓሳብ እዚ እዩ። ስለዚ እዚ መጠርነፊ እዚ ሓሳብ ሰሪሕና ናብ ህዝቢ ነቕርቦ። ህዝቢ ከዓ እንድሕር ደኣኒ ኢምፓወርድ እንድሕር ኮይኑ ነቲ ጉዳይ ክፈትሖ ይኽእል ኢና ንብል ዘለና። ሕጂ መታን ንክጥርነፍ ነቲ ፋሕ ኢሉ ዘሎ ሕጂ እንታይ ኢና ንብሎ ዘለና? ኦኬ፣ እሞ ጉዳይ እንድሕር ክትፈትሕ ኮንካ ትቃለስ ዘለኻ ሲ እሞ እዚኣ እያ። ስለዚ ሲ ነታ ጉዳይካ እዚኣ እንድሕር ትምልሰልካ ኮይና ሲ ኣነ እውን ከምኣ እየ ዝብል ዘለኹ፣ እቲ ሓደ እውን ከምኣ እዩ ዝብል ዘሎ፣ እሞ ተጠርኒፍና ዘይንቃለስ። ስለዚ ፋሕ ኢልና ዘቃልስ ምክንያት የብልናን። እዚ እንድሕር ኮይኑ እቲ ሕቶና ነዚ ንክነተግብር ባይታ ክንፈጥር ሓቢርና ክንቃለስ ኣለና ኢና ንብል ዘለና ማለት እዩ። ስለዚ ብከምኡ መልክዕ ዝቐረበ እዩ እምበር ኮንስቲቱሽን ኣይኮነን እየ ክብለኪ ደልየ ማለት እዩ። የቐንየለይ። ገንዘብ ማይ በላ ኣለኻ ዶ ክቡር ሓው? ማይ በላ ኣለኻ ዶ? ማይ በላ ኣለኻ ዶ?